ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? እንታይ ደሓን ዶ ኣለኹም? ሕራይ፣ ሎሚ ከዓ ከምቲ ልሙድ መፂናኩም ኣለና ኣሕዋት። ሎሚ ንመሃረን ኣርእስቲ ኣርባዕተ ነጥብታት እየን። PIPI ይበሃላ ብሕፅር ብዝበለ። ደሓን ክንሪአና ክንገልፀና እንታይ እየን ኣብ እቲ ሞርጌጅ ዘለወን ኣጠቃቅማ ኣገደስቲ ክንፈልጠን፣ እንታይ ይመስላ፣ እንታይ ኢና ንኸፍል፣ እዚ ገንዘብ እዚ እንታይ ይበሃል፣ እዚ እስክሮ እንታይ ይበሃል፣ እዚ ናበይ ይኸይድ፣ ብዛዕባ ኢና ክንመሃር ኣሕዋት። ሶ ክሳብ ሰባት ተኣኻኸቡና ንእሽተይ እዚኣ መሰጋገሪ ናይ 2 ደቂቕ ክንገብራ ኢና። ደን ካብኡ ናብታ መግለፂ ኢና ክንኣቱ ኢና ማለት እዩ። There you go. ዜና ማዕከናትኪ ፍቕረይ ብወረ ሰሚዐ፣ ናይ መንፈሰይ ጣኦት እያ ኢለ ተመኪሐ። እዚ ምስ ሰማዕኩ ኣነ ይኣክል ሰኪሐ። ጸላም እዩ ከዳዕ ጉዕዞ ይብሉ፣ ከይተሰናበተ ዝጠፍእ ጉቢሉ። ኣነ ዝነብረሉ ኣብ ናይ ትጽቢት ባሕሪ፣ ካልኣይ ደጊምካኒ ሓዲኡ ምኽሪ። ብዙሕ ወፂዕካኒ። ኣበይ ኮን ከይዳ ናበይ ኣቢላ ኢለ ክጭነቕ ብኣኺ። ካብ ረሳዕክዮ ኢድኪ ርኸቢ ፍቕረይ፣ እዚ እኳ ክውሕደኪ። ሄለን ቆንጆ ኢኺ መብራህቲ ህይወተይ፣ መሪጸ ንዓኺ ክትኮኒ ካልኣይተይ። ኣብ ዓለም ክነብር ክሳብ ዘለኹ ኣብ ህይወተይ፣ ካባኺ ከይፍለይ ኣቶልኪ ኪዳነይ። እዋን ሓሊፉ ጽምዋ ነጊሱ፣ መሬት ሃዲኡ፣ ኩሉ ሰብ እውን ደቂሱ። ኣነ ግን ከም ሰበይ ከይድቅስ ቀሲነ፣ ሓሳብ ውሒጡኒ ኣለኹ ኣስኪለ። እዋን ምስ መሰየ። ከም ድላየይ፣ ኣነ ከም ድላየይ፣ ካብታ ዝፈትዋ መን ይፈልካኒ? ከም ድላየይ። ከም ድላይ፣ ኣነ ከም ድላየይ፣ ካብታ ዝፈትዋ መን ይፈልካኒ? Anyway, ያ፣ ሰላም ዳግማይ ሰላም ሰላም ኣሕዋት። ሎማዓንቲ ንመሃረን፣ ሶሪ፣ ኣርባዕተ ነጥቢ እየን። ናብአን ትኽ ኢልና ክንኣቱ ኢና። ብዛዕባአን ኣብ ኣርእስቲ ኣለና፣ እቲ ካልኩሌሽን ኣለና፣ ካልእ ካልእ። እታ ቪድዮ ብዝተኻእለ መጠን ሕፅር ከነብላ ኢና። ሶ የስ፣ ኣብ ሞርገጅ፣ ኣብ ዝኾነ ሞርገጅ ኢና ንዛረብ ዘለና። እዚ ኣብ ናይ ገዛ ጥራይ ኣይኮነን፣ ኣብ ዝኾነ ኮታስ ኣብ ዋላ ኣብ መኪና በል ዋላ ኣብ ገለ ብዕዳ ንገዝኦ ነገር ወይ ከዓ ንኸፍሎ ነገር፣ ክፍሊቱ እዘን ኣርባዕተ ነጥቢ ዘጠቓለላ ክኾና ኣለወን። እዘን ኣርባዕተ እዚአን እንታይ እንታይ እየን? ንዐና ክንመሃር ኣሕዋት፣ ከምቲ ልሙድ ሸር ክገብሮ እየ እቲ ፓወርፖይንት። በዚ ሓበሻ ኤዱኬሽን ፓወርፖይንት ኢና ንጥቀም፣ ምክንያቱ ትምህርቲ ኤዱኬሽን ክሳብ ዝኾነ እየ። There you go. So alright. PIPI እየን ዝበሃላ። ቀዳመይቲ ንህትልኩም ፕሪንሲፓል ትበሃል። ስለዚ ኣብ መወዳእታ ፃፊፈ ድሓን ክነግረኒ እንታይ እየን እዚኣተን ብብርሃን። እዚ ፕሪንሲፓል ማለት እንታይ እዩ? ኣሕዋት፣ እቲ ፕሪንሲፓል ኢልና ንፅውዖ ኣብ ገዛ ንበል፣ ኣብ መኪና ንበል፣ ኮታስ ኣብ ዝኾነ ኣብ ናይ ቢዝነስ ሎን ንበል እንታይ እዩ እዚ? እዚ ፕሪንሲፓል ኢሉ ዝፅዋዕ እቲ ናይ ሓደ ክፋል ናይቲ ሎንና ዘጓድል እዩ። Let's say ንኣብነት ንዋጋ 300,000 መኪና ገዚእኩም ገዛ ገዚእኩም ኣለኹም። ኦኬ፣ ስለዚ ነዚ ዘጉድል ፔይመንት እዩ ኣሕዋት። ንስኻ ሞርጌጅካ let's say እንድሕር ወርሓዊ 1,500 ዶላር ኣሎ ኮይኑ ናይዚ 1,500 ሞርጌጅካ ፔይመንት እታ PI እያ። ናይ ኣርባዕቲኦም ክኾና ይኽእላ እየን። ማለት ፕሪንሲፓል ካብኣ ክህሉ ይኽእል እዩ፣ ኢንተረስት ወይ ከዓ ወለድ ካብኣ ክህሉ ይኽእል እዩ፣ ፕሮፐርቲ ታክስ ካብኣ ክህሉ ይኽእል እዩ፣ ኢንሹራንስ ካብኣ ክህሉ ይኽእል እዩ። Let's say ንኣብነት ነዚኣ 1,500 እንተልና like 500 ፕሪንሲፓል ክትከውን ትኽእል እያ። Then እቲ ዝበዝሐ ብውሕዱ ዳይክ 800 ይኸውን ኢንተረስት ወይ ከዓ ወለድ ክኸውን ይኽእል እዩ። እቲ ካልእ ዝተረፈ ናይ 200 ቅርሺ ናይ ፕሮፐርቲ ታክስ ክኸውን ይኽእል እዩ። ክንደይ ክትተርፈና ትኽእል? ያ ኦልሬዲ ወዲእና እያ ባ። ኦኬ፣ ድሓን 100 ቅርሺ ክንብላ ኢና። እዚኣ ከዓ 100 ቅርሺ ኢንሹራንስ ክትከውን ትኽእል እያ ንኣብነት ማለት እዩ። ሕጂ እታ ክፍሊትካ እታ 1,500 ሲ ኣብ ኣርባዕተ ዝተመቕለት እያ። እዚ ክንብል ከለና ግን ባዕልኻ ከምኡ እንተጌርካዮ ጥራሕ እንታይ ክትገብሮ ትኽእል ኢኻ ንስኻ? እዘን ዘይተርፋ እዚአን ክልተ እዚአን ትሪእን ዘለኹም እዚአን ዘይክተርፋ እየን፣ ብሓንሳብ እየን እዚኣ ድኻዳ። እዚኣ P and I፣ principal and interest ወይ ከዓ principal and interest፣ እዚአን ብሓንሳብ ዝኸዳ እየን። እዚ ግን እዚ ኤስክሮ እዚ ንብሎ ዘለና እዚ 100 ቅርሺ ዘሎ P ፕሮፐርቲ ታክሲ፣ I ኢንሹራንስ፣ እዚ ብደገ ባዕልኻ እውን ክትከፍሎ ትኽእል ኢኻ። ነቶም ባንክ ካይነገርካ ባዕልኻ እውን ክትከፍሎ ትኽእል ኢኻ ብደገ። ስለዚ እዚ ፕሪንሲፓል ትሪኦ ኣለኹም፣ እዚ 500 ቅርሺ ካብዛ 300 ቅርሺ ትጎድል እያ። 500 500 ንወርሒ እንዳጉደለት ትኸይድ እያ። ሕጂ እቲ ፖርሽን ናህና እቲ ክፋል ነቲ ሞርጌጅና ፔይመንት ዲዳክት ዝገብረልና ነቲ ኦሪጂናል ኣማውንትና ነቲ ሎን ናህና ነቲ ዘለና ዕዳ ዘጉድል እዩ እቲ ፕሪንሲፓል ጥራይ ዝኸይድ። እቲ ካልእ እቲ ኢንተረስት ናይቲ ወለድ ዝሃቡኻ ገንዘብ ንዖም ትኸፍሎም ኣለኻ። እቲ ፕሮፐርቲ ታክሲ ወይ ከዓ P ከዓ መራገጫ ዓመት ታክሲ ናይቲ መሬት ማለት እዩ። እቲ ኢንሹራንስ ከዓ ያ መድሕን ናይቲ ገዛ ማለት እዩ። ስለዚ እዚ ግን ብሓንሳብ እዩ መስል ዝኸይድ። So እቲ ሪኮመንድ ኣብዚ ክንዛረብ እንድሕር ኮይና ከም ሓበሻ ኤዱኬሽን ክሳብ ነቲ ማተርያል ንኩሉ ነገር ክሳብ ንፈልጦ መጀመርያ ገዛ ክትገዝኡ ከለኹም ብከምዚ ሴት ተኾነ ፅቡቅ እዩ። ኩሉ እተን ኣርባዕተ እዚኣተን ብሓንሳብ እንተኮይነን ተመረፅቲ እየን። ማለት እቲ ኢንሹራንስ ባዕሉ ሞርጌጅካ ይኸፍሎ፣ ፕሮፐርቲ ታክስ ባዕሉ ሞርጌጅካ ይኸፍሎ። እንታይ ደኣ ጥራሕ ካባኻ ወርሓዊ መቒሉ ይወስደን ማለት እዩ። So ምልውዋጥ ክመፅእ ይኽእል እዩ። ንኣብነት እተን ክለዋወጣ ዝኽእላ ኣብዚአን ክልቲአን ክቀያየራ ይኽእላ እየን። Let's say 1,500 ሞርጌጅካ ነበረ፣ ዝመፅእ ድሕሪ ዓመት ክንደይ ክኸውን ይኽእል እዩ? እዚ 1,600 ክኸውን ይኽእል እዩ። ንምንታይ? እታ 100 ቅርሺ ክትውስኽ ትኽእል እያ ኣብ ወርሒ። ኣብዚአን ምቅያር ተረኺቡ ስለ ዘሎ እዩ ሓወይ። ኣብዘን ፕሮፐርቲ ታክሲ and ኢንሹራንስ እዚአን ኣይቅየራን እየን። ኦልሬዲ ፊክስድ እንድሕር ጌርካ ን30 ዓመት ማለት። ኣብዘን ክልተ እዚአን ግን ክቀያየር ይኽእል እዩ። ከመይ ጌርና ሞርጌጅና ኣነ 1,500 ይኸፍል ነይረስ ከመይ ገይሩ ፊክስድ ን30 ዓመት እንዲ ስለምንታይ ሕጂ 1,600 ይኸፍል ኣለኹ ትብለኒ እንድሕር ኮንካ፣ ሓደ ፕሮፐርቲ ታክስኻ እቲ ገዛኻ ቫልዩ ናቱ ወሲኹ ኣሎ። That means ፕሮፐርቲ ታክሲ ቫልዩ ምስ ወሰኸ እዮም ከዓ ክውስኹሉ እዮም ናይ ግድን። እንደገና ካልእ ኣሰስ ይገብርዎ ማለት እዩ። እንደገና ከዓ ኢንሹራንስካ ከዓ ዩዥዋሊ ኢንሹራንስ ሕጂ እሞ ሃይ ኮይኑ እንድዩ ኢንሹራንስካ ወሲኹ ኣሎ። ስለዚ እቲ ገንዘብ ዝውስኸካ ፔይመንት ናትካሲ ብሰንኪ እዘን ክልተ እዚአን እየን። እዘን ክልተ እዚአን ብደገ ባዕልኻ እንድሕር ከፊልካየን ግን እተን መጀመርያ ሴት ዝገበርካየን ሞርጌጅ ን30 ዓመት ድዩ ን10 ዓመት ድዩ ን15 ዓመት ድዩ ሴት ዝገበርካየን ኣይልወጣ ኣይቅየራ፣ never ever ኣይትንከፋን። So እዚአን ኣርባዕቲአን ኣገደስቲ እየን ማለት እዩ። So let's say ንኣብነት 100,000 ሞርጌጅ ኣለና። እቲ ፕሪንሲፓል እንታይ እዩ ዝበሃል እዚ 100,000? That's all። ንኣብነት ኣብነት ኣምፅያ ዘለኹ 300,000 እያ ዛረብ ዘለኹ ሕጂ። ንኣብነት ኣሰት 300,000 እዚ እቲ ናህካ ፕሪንሲፓል እቲ ዝወስዶ ዘለኻ ሎን ኣማውንት እዩ ማለት እዩ። So ቁፅሪ 2 እንታይ እዩ? ወለድ። ኩሉ ሻዕ PI PI ከምዚኣ እናበልክ ከም ፀንዐ ፕሪንሲፓል ከይዳ እያ እንታይ ኢና ክመፅእ ዘለና ሽዑ? ኢንተረስት መፂና ኣላ። ወለድ ዝበሃል ከ እንታይ እዩ? እቲ ወለድ ዝበሃል ባንኪ ገንዘብ ነታ 300,000 ክቡኻ ከለዉ let's say ብ3% ወለድ ጌርካ ትመልሰልና ነዚ ገንዘብ እዚ ን30 ዓመት ሂብናካ ኣለና ይብሉኻ። እቲ 3% ትኸፍሎ ዘለኻ እዩ እቲ ኢንተረስት። ስለዚ ምክንያቱ 300,000 ንዓኻ ብዘይ ወለድ ንዖም ክቡኻ ኣይክእሉን እዮም፣ right? ስለዚ እቲ ወለድ ወይ ከዓ እቲ ኢንተረስት ሬት ዝኽፍሉኻ ዘለዉ 3% በሎ፣ 5% በሎ፣ 6% በሎ፣ ነዚአን ወለድ ነተን 300 ክህቡኻ ከለዉ ሎን ወይ ከዓ ዕዳ ዘቐምጥዎን ወይ ከዓ ዝገብርዎን እየ ማለት እዩ። ስለዚ ገንዘብ ባንኪ will not give you money without what? Without interest። ናፃ ክህቡኻ ይኽእሉን እዮም ማለት እዩ። ሕጂ ኣብዚ ቀዳማይ ን30 ዓመት እንድሕር ፈሪምካ፣ 30 ዓመት፣ ኣብቲ ቀዳማይ ከባቢ 17 ዓመት ዘሎ እቲ ዝለዓለ ወለድ ኢኻ ትኸፍል። እቲ ሲስተም፣ እቲ ናይቲ ሞርጌጅ ሲስተም መጀመርያ ዝበዝሐ ወለድ እንዳኸፈልካ ኢኻ ትመፅእ። መጀመርያ እንታይ እዮም ዝእክቡ መሲልኩም? ነቲ ኢንተረስት እዮም ዝእክቡ። ምክንያቱ እተን 300 ናብ ዝኸዳ የብለን። ቫልዩ ናይታ ገዛ ተዓቂና ኣፕሬዝ ኮይና እዮም ሂቦምካ ዘለዉ። ንሳቶም ቀዳምነት ንምንታይ ክእክቦን ይመፁ? ናይተን ወለድ፣ ነተን ኣብዚኣ ወለድ ዝገበሩልካ 3 ፐርሰንት። ድሕሪ ንስኻ ፅባሕ ንግሆ ድሕሪ 20 ዓመት ንበሎ፣ ለሰይ ንስኻ 200 ዘሎ፣ 300 ዝነበረ ሎንካ 200 ሽሕ ክተርፍ ይኽእል ንበሎ። ኣብዚ ውሽጢ 20 ዓመት ግን ክንደይ ኣኪቦም ኣለዉ ወለድ? መዓት ዝኾነ ገንዘብ እዮም ኣኪቦም ዘለዉ ንሳቶም። ስለዚ ድሕሪ 20 ዓመት ንስኻ ሳምሃው ገለ ነገር ትኸውን፣ ብሮክ ይኸውን ናትካ ፋይናንሻል ማለት እዩ። መፂኦም ሽዑ ነዛ ገዛ ክወስድዋ እዮም። ወሲዶም ነተን 200 ሽሕም ኣይከዳንን፣ ኣብታ ገዛ ኣለዋ። ንሳ ኮላትሮ እያ እታ ገዛ ነተን ገንዘቦም። ነተን ወለድ ግን ክረኽብዎን ኣይክእሉን እዮም። ምክንያቱ ሸዓ ብሬክዳውን ክትከውን እያ። That's why ኣቐዲሞም ወለድ ባንኪ ኣብ ዝኾነ ሎን ቀዲሙ እቲ ወለድ ዝውሰድ ማለት እዩ። እቲ ናይቲ ገንዘቦም ወለድ ሃይ እንዳኾነ እዩ መጀመርያ ዝኸይድ ማለት እዩ። So እዚ you can pay back ማለት ሲ ምስ ኢንተረስት እንዳፀናሕካ ትኸፍሎ እዩ። እዚ ዴይሊ ሬት እዩ ዝሕሰብ ኩሉ ሻዕ ኣሕዋት፣ ብዴይሊ እዩ ካልኩሌት ዝገብር ማለት እዩ። ክንደይ ኣሎ ናይ ሎማዓንቲ ወለድ ብከምኡ እዩ ካልኩሌት ዝኾን። You don't have to that ብዙሕ ኣፍልጦ ክንፈልጦ ኣገዳሲ ይበለን። So ኩሉ ሻዕ ፊክስድ፣ ጃምቦ፣ ኣርም፣ ቫሪያብል እንዳተባሃለ እዩ ኢንተረስት ዝኽፈል። So ብዝተኻእለ መጠን ሪኮመንድ ንገብር ንሕና እንታይ እዩ፣ ንስኻ ኣበይናይ ዓይነት ወለድ ኢኻ ትወስድ? እንተተኻኢሉ ፊክስድ እንድሕር ኮይኑ ትወለድካ፣ ስትሬት ፊክስድ እንድሕር ኮይኑ ኣይቀያየርን ወለድካ ማለት እዩ። እንድሕር like ቫሪያብል ኮይኑ፣ ቫሪያብል ክንብል ኮልና ምስቲ ኢንተረስት እንድሕር ሃይ ኮይኑ ሃይ ትኸይድ፣ ኢንተረስት ሎው ተኮይኑ ሎው ይኸውን። ምስኡ እንድሕር ኮይኑ ግን ኩሉ ሻዕ ኣፕ ኤንድ ዳውን እዩ ዘለካ። So usually ናይ USA፣ ንUSA ሃውስ ክሳብ 30 ዓመት years ፊክስድ ሬት ትወስዶ ትኽእል። Doesn't matter ዋላ ንስኻ ሃይ ይኾን ሕጂ ኢንተረስትካ፣ ፊክስድ እንድሕር ወሲድካዮ ኢንተረስት እንድሕር ክጎድል እዩ ድሕሪ ዓመት፣ ድሕሪ 2 ዓመት፣ ድሕሪ 3 ዓመት እንድሕር ንብል ኣለና፣ ሽዑ መፂኻ ሪፋይናንስ ጌርካ ናብኡ ዳውን ክትከይድ ትኽእል ኢኻ። So ቫሪያብል ኩሉ ሻዕ ትገብሮ እንድሕር ኮንካ ግን ኩሉ ሻዕ ዘይተኣደነ፣ ዘይተረድአ፣ ዘይተፈልጠ ነገር ክመፅእ ይኽእል እዩ። ስለዚ ወለድካ ሃይ ክኸውን ይኽእል እዩ። ወርሓዊ እዩ፣ በቃ ኣብ ኤቭሪ 3 ማንዝ እዮም ካልኩሌት ትገብርዎ ማለት እዩ ነቲ ናትካ። ስለዚ ክሃስየካ ይኽእል እዩ። ኣብዚኣ ምጥንቃቕ ኣገዳሲት እያ ማለት እዩ። So እዚኣ ማለት እዩ። ያ እቲ like mostly ቫሪያብል ንጥቀሞ ጋቨርንመንታል ሎን፣ እንድሕር ክረዲት ካርድ ቫሪያብል ኢንተረስት እዩ። ናይ ዝኾነ ጋቨርንመንታል ሎን ከዓ እንድሕር ወስድኖ፣ ናይ ቢዝነስ ሎን እንድሕር ኮይኑ like SBA ኢልና ንጥቀመሉ ሕጂ ቫሪያብል እዩ ማለት እዩ። So ፊክስድ ሬት ኣይክኸውንን። ክኸውን እንተዝኽእል ነይሩ ፊክስድ ሬት ክገብሮ ትኽእል ኢኻ። ሞስትሊ ግን ፊክስድ ክኸውን ኣይክእልን። ሓሰ ሓደ ቢዝነስ ጋዝ ስቴሽን እንድሕር ትገዝእ ኣሊኻ ሕጂ እቲ ሞስትሊ እንታይ እዩ? ቫሪያብል ኢንተረስት ወይ ከዓ ወለድ ኢኻ ትወስድ ማለት እዩ። So ነቲ ገንዘብ ኣንፃር ናይቲ ዝወሰድካዮ ገንዘብ ዝኸፍል ማለት እዩ። ኦኬ፣ so daily mortgage news ደሓን ከሪአኩም እየ። ብቲ ዳሕሪ እንታይ እቲ ወለድ፣ እንታይ ኣየና እቲ ወለድ ዝበልናዮ ኣብቲ መጨረሻ ከነምፅኦ ንኽእል ኢና። ለን ክመፅእ እየ ደሓን። ኣየና እቲ ኢንተረስት ኩሉ ሻዕ ኣብዚ ኣሕዋት ንዛረበሉ ኢና፣ ግን like rate update ሞርጌጅ ኢልና ኩሉ ሻዕ ነምፃእ እሳ እያ ኣብዚኣ ዘላ፣ እዚ ማለት እዩ። እዚ ኢኻ ንኣብነት ን30 ዓመት ሕጂ ብዚ ሰዓት እዚ፣ እዚ ናሽናል እዩ። እዚ እንታይ እዩ? ዘይ ናምበር እዚ ቁኑዕ ዘይክኸውን ይኽእል እዩ፣ ግን just ናሽናል ዋይዝ ንኣብነት ን30 ዓመት 6.91 ክትከፍል ትኽእል ኢኻ። እዚኣ ከማን ፊክስ እንተኮይና፣ እዚ 15 ኣሎ፣ 30 ጃምፕ ኣሎ፣ ኣርም ዝበሃል ኣሎ፣ FHA ኣሎ፣ no፣ FHA ኣሎ፣ VA ኣሎ። እዚ ታይፕስ ኦፍ እዚ ሽዱሽተ ዓይነት ሎናት እዩ ማለት እዩ። ስለዚ እዚ እቲ ትረኽቦ ንስኻ ወለድ ነቲ ገዛ ትገዝኦ ድዩ፣ whatever እቲ ቢዝነስ ሎን ትወስዶ ድዩ፣ በዚ መልክዕ እዩ ዝኸይድ ማለት እዩ። ግርም። Alright, so ሳልሰይቲ፣ እታ ሳልሰይቲ እንታይ ኢልና ኣለና? ፕሮፐርቲ ታክስ ወይ ከዓ ግብሪ ማለት እዩ። እዚኣ ፕሮፐርቲ ታክስ ግብሪ ዋላ ኩሉ ሻዕ እንታይ ኢና ንብላ? ዋላ ሞትን ግብርን ምኽፋልን ኣይተርፋንን። ንስኻ ሲ ነቲ መሬት ኮፍ ኢልካሉ ዘለኻ፣ ነቲ ገዚእካዮ ዘለኻ፣ ዋላ እቲ ገዛ ደኣ ናትካ ይኹን እምበር፣ ልዕሊኡን ትሕቲኡን ናይ መንግስቲ እዩ። You know that, like ሰማይ በሎ ወላ ኣንደርግራውንድ በሎ ናይ መንግስቲ እዩ። ስለዚ ፕሮፐርቲ ታክስ ከዓ ትኸፍል ኢኻ። ኣሰስ ዝበሃል ኣሎ። ብኣሰስ እናገበሩ የኽፍሉኻ እዮም እቲ ፕሮፐርቲ ታክስ። ስለዚ እዚ ናይ ዝኾነ ኣሰስ ኮይኑ ባይቲ ሎካል ጋቨርንመንት፣ ሎካል ጋቨርንመንት ክትብል ከለና በቲ ዘለኻዮ ሲቲ፣ በቲ ዘለኻዮ ከተማ ናቱ ትኸፍሎ ገንዘብ እዩ ማለት እዩ። እቲ ትኽፈል ገንዘብ ናይዚ ፕሮፐርቲ ታክስ ናበይ እዩ ዝኸይድ? ሞስትሊ ንቤት ትምህርትታት ይኸይድ፣ ናብ ፖሊስ ፎርስስ ይኸይድ፣ ናብ ፋየር ዲፓርትመንት፣ ንዕኡ ዝኽፈል ገንዘባት እዩ ማለት እዩ። ሶ ነቲ ከተማ፣ ነታ ዘለኻዮ ከተማ እያ ተዕቢ ማለት እዩ። በዚ ገሊኡ ሃይ ታክስ ዝኸፍሎ ኣሎ፣ ገሊኡ እውን ሎው ኣሎ ማለት እዩ። ሶ እቲ ፕሮፐርቲ ታክስ ብኸመይ እዩ ካልኩሌት ዝኸውን መሲልኩም? እቲ ፐር ይር ቤዝ ናይታ ገዛ ማለት እዩ። ሶ ንስኻ ኩሉ ሻዕ ኣሰስ ትኸውን እያ። እንድሕር ቫልዩ እቲ ከባቢኻ እንድሕር ምዕብል ይብል ኣልዩ፣ እቲ ገዛኻ ቫልዩ ይወስኽ እንድሕር ኣልዩ፣ ብኡ መጠን ከዓ እቲ ናትካ ፕሮፐርቲ ታክስ ከዓ ይወስኽ ማለት እዩ። ስለዚ በቲ ከባቢ እዩ። ሶ ገሊኦም ሃይ ዘኽፍሉ ኣለዉ፣ ገሊኦም ከዓ ሎወር ኣለዉ። ዲፐንድ እቲ ከተማ ዘለኻዮ። እንድሕር እቲ ከተማ ዘለኻዮ ብዙሕ ኣታዊ ኣለዎ ኮይኑ፣ ሃብታም እንድሕር ኮይኑ፣ ንዓኻ ፕሮፐርቲ ታክስኻ ሎወር ክኸውን ይኽእል እዩ። እንድሕር እቲ ከተማ ሓድሽ ተኮይኑ፣ ብራንድ ኒው ኤርያ እንድሕር ኮይኑ፣ ገንዘብ ስለ ዘድልዮ ነቲ ዘሎ ፕሮፐርቲ ታክሲ ሃይ ክውስኹሉ ይኽእሉ እዮም። ስለዚ እቲ ፕሮፐርቲ ታክስኻ ክትገዝእ ከለኻ እቲ ኤርያ ክንደይ ምዃኑ ክትፈልጥ ክትክእል ኣለካ ኩሉ ሻዕ ምስቲ ሞርጌጅካ። ሶ ፕሮፐርቲ ታክሲ ናይዚ ኤርያ ክንደይ እዩ? ሶ ፕሮፐርቲ እንድሕር ኣነ እዛ ዘለኹዋ ሃይ ኮይና፣ ኣብቲ ካልእ ቦታ ከ ክንደይ ፕሮፐርቲ ታክስ ዘኽፍሉ? ሶ ገሊኦም 1.2 ኣሎ፣ ገሊኦም 1.3 ኣሎ፣ ገሊኦም ላይክ ለስ ዛን 1 ኣሎ። ዲፐንድ ይፈላለ እዩ። ስለዚ ንስኻ ዘይትተርፍ ንህይወትካ ክሳብ ዝኾነት እታ ትገዝኣ ገዛ ክንደይ እያ ፕሮፐርቲ ታክስ ክትፈልያ ክትክእል ኣለካ። ኣገዳሲት እያ። ካልእ ፀገም ኣይኮነን። ዋጋ ናይቲ ገዛ፣ እቲ ኢንተረስት፣ እቲ ወለድ፣ እቲ ኢንሹራንስ the same ክኸውን ይኽእል እዩ። እታ ፕሮፐርቲ ታክስ ግን ክትልውጣ ትኽእል ኢኻ። ካብ ዚፕ ኮድ ናብ ዚፕ ኮድ ክትፋለ ትኽእል ኢኻ። ካብ ከተማ ናብ ከተማ ክትፋለ ትኽእል ኢኻ። ካብ ኤርያ ናብ ኤርያ ክትፋለ ትኽእል ኢኻ። ምስኡ ዝኸይድ ግን ኩሉ ሻዕ እንታይ እዩ? እቲ ውሕስነት፣ እቲ ሴፍቲ እንታይ ኢኸ? ዋላ ፕሮፐርቲ ታክስ ስለ ዝሓሰረልካ ኣብ ሓደ ውሑስ ዘይኮነ ቦታ ክትገዝእ ኣለካ ማለት ኣይኮነን። ፕሮፐርቲ ታክስ ስለ ዝሓሰረልካ ኣብ ሓደ ቤት ትምህርቲ ዘይብሉ ገዛ ክትገዝእ ኣለካ ማለት ኣይኮነን። ግን እንታይ እዩ? ከተወዳድሮ ክትክእል ኣለካ። ዩዥዋሊ እታ ዘለኻያ ከተማ ዕምርቲ እንድሕር ኮይና፣ ደሓን ኣታዊታት ተልዋ፣ ብዙሕ ቢዝነሳት ተልዋ፣ ብዙሕ ሾፒንግ ሞላት ተልዋ፣ ካልእ ካልእ ተልዋ፣ ካብኡ እውን ኣታዊ ስለ ትረክብ ነቲ ፕሮፐርቲ ታክሲ ትሕት ተብላ እያ፣ ኣጉድል ተብላ እያ። ቁሩብ ዲቨሎፕ ዝገብር ኤርያ፣ ሕድስ ዝበለ ከተማ ወይ ከዓ ብዙሕ ኣታዊ ዘይብሉ ከተማ እንድሕር ኮይኑ ግን ዩዥዋሊ ልዕል ዝበለ ፕሮፐርቲ ታክስ የኽፍሉኻ ክኽእሉ እዮም። ስለዚ ኣታዊ ነቲ ሎካል ጋቨርንመንት ነቲ ዘለኻዮ ሲቲ እዩ። ሶ ቨሪ ኢምፖርታንት ኣብ ትገዝኡላ እዚኣ ኣገዳሲት ምዃና ክትፈልጥዋ ክትክእሉ ኣለኩም ማለት እዩ። ሶ ምስ ሞርጌጅካ ክትገብራ ትኽእል ኢኻ፣ በይንኻ ከዓ ክትከፍላ ትኽእል ኢኻ። ቱ ታይምስ እያ ትኸፍል ፕሮፐርቲ ታክሲ። በይነይ ኣነ ክኸፍላ እየ ካብ ሞርጌጀይ ከውፅኣ እንተልካ፣ ላይክ መዓስ ኢኻ ትኸፍላ ትኽእል ማለት ወርሒ 2፣ መወዳእታ ወርሒ 2 ዕለት 28 እንድያ ትውድእ ዋላ ዕለት 29 ወይ ከዓ ጁን 15። ወርሒ 2 መወዳእታ ናታ ክትከፍላ ትኽእል ኢኻ፣ ፍርቃ ማለት እዩ። እንደገና እታ ኣናዘር ሃፍ ከዓ ኣብ ወርሒ 6 መፋርቕ 15፣ እዚ ግን 28 ማለት እዩ። ሶ ኣብዚአን ጌርካ እታ ፕሮፐርቲ ታክስ ክትከፍላ ትኽእል ኢኻ። ክልተ ግዜ ኣብ ዓመት ናታ መቐል ኣቢልካ ከፊልካ ትውድእ። ምስቲ ሞርጌጅካ ስትረስ ኣይገብረልካ። ሞርጌጀይ ሃይ ኣይትብልን፣ ሞርጌጀይ ልዑል ክመስለካ የብሉን ማለት እዩ። ስለዚ ብኸምኡ ጌርካ በይንኻ ባዕልኻ እስክሮ ክትሕዞ ትኽእል ኢኻ ማለት እዩ። ግን ንፉዕ ፔየር ክትኮን ኣለካ፣ ንፉዕ ከፋሊ ክትኮን ኣለካ፣ ብስነ ስርዓት ዶኩመንትኻ ትቋፃፀሮ ሰብ ክትኮን ኣለካ። ነዚኣ እንድሕር ነዛ ፕሮፐርቲ ታክሲ ብውሕድ 3 ዓመት እንተዘይከፊልካያ ገዛኻ ኣብኡ እንዳሃለኻ እውን ገዛኻ ክወስዶ ኣይ መንግስቲ። ሶ ምስ ቀረፅ ዝተኣሰር ንስኻ ክትከፍሎ ዝግብኣካ እንተዘይከፊልካ ብውሕድ 3 ዓመት ይሰዱልካ፣ ደብዳቤ ይሰዱልካ፣ ካልእ ይሰዱልካ፣ ካልእ ይሰዱልካ። እንድሕር ዘይመሊስካ፣ ቤት ፍርዲ እንተዘይከድካ፣ ካልእ ካልእ እንተዘይከፊልካ you can lose your house too። ክሳብ ገዛኻ እውን ክስእን ትኽእል ኢኻ። ስለዚ ፕሮፐርቲ ታክስ is very important። ኖ ኣነስ ግዜ የብለይን፣ ስትረስ እዩ እዚ ከምዚ እዩ፣ ምስቶም ሞርጌጅ ከላግቦ እንተልካ PIPI ምስኦም ኮይና ትኸይድ። ኖ ኣነስ እዚ ክኸፍሎ እየ፣ ኣትሊስት ናቱ ትራንሳክሽን ከማን ከተጉድል ትኽእል ኢኻ፣ ክትኣልዮ ትኽእል ኢኻ። ኣሎ ፕሮፐርቲ ታክስ ለሰይ ስፔሻሊ ኣብ ኮመርሻላት ሃይ ይገብርዎ ይኽእሉ እዮም። ሶ ነዚ እውን ብካልኦት ሃየር ጌርካ ሎየርስ ናቱ ኣሰስ ክትገብሮ ትኽእል ኢኻ። ኖ ኣነ ፕሮፐርቲ ታክሰይ ክንድዚ ኣይኮነን ገዛይ ክትብል ትኽእል ኢኻ። ሶ እዚ ከምዚ ምሻለካ ናይ ኢንሹራንስ ሓደጋ ተጋጢሙካሲ እንድሕር ረኺቦም ገንዘብ ካብኣ ተጓዲሎምልካሲ ባዕሎም ካብኡ ገንዘብ ይኽፈሉ፣ ከምኡ ዓይነት እዩ። ስለዚ ከምዚ እውን ኣሎ። እንድሕር ኣዝዩ ሃይ ይመፀካ ኮይኑ ዘይተኣደነ ፕሮፐርቲ ታክስ ካብቲ ከባቢ ፍልይ ዝበለ እንድሕር ኮይኑ ምስቶም ከባቢኻ ኣብቲ ሎየርስ ርኢኻ ፕሮፐርቲ ታክስ ሃይ ኮይኑ ኢልካ ገለ ሎየርስ ክሰርሑልካ ይኽእሉ እዮም ዳውን። እዚ ሞስትሊ ኣብ ኮመርሻል እየ ዝዛረብ ዘለኹ እምበር ኣብ ገዛ ኣብ ሲንግል ሆም ፋሚሊ ሆም እንድሕር ኮይኑ ብዙሕ ጀስት ኔቸር እዩ፣ ከተጉድል እውን ኣይትኽእልን። ኮመርሻል ግን ላይክ 40,000፣ 50,000፣ 100,000፣ 90,000 ኣብ ዓመት ክመፀካ ይኽእል እዩ። So depend እቲ value of ናይቲ ኮመርሻል። እንድሕር ናይ 2 ሚልዮን፣ ናይ 3 ሚልዮን፣ ናይ 4 ሚልዮን value ይኸውን ኮይኑ፣ let's say ናይ 3 ሚልዮን እንድሕር ኮይኑ እቲ ገዛኻ almost like ኣርባዓን ገለን ሽሕ ክመፅኣካ ይኽእል እዩ። ንኣብነት ዓሚ ሰላሳን ገለን ሽሕ እንድሕር ከፊልካ ሎሚ ዓመት ኣርባዓን ገለን ሽሕ ክመፅኣካ ይኽእል እዩ። ስለዚ big jump እንድሕር ገይሩ እዚ hey why ከምዚ ኮይኑ ኢልካ hire ክትገብር ትኽእላ ክኢላታት። Then they can assess that። ተመሊሶም ክርእዩ ይኽእሉ እዮም። እቲ ገንዘብ ንስኻ ነቶም ጠበቓታት ዋላ ሓንቲ ትኸፍሎም ኢኻ። እንታይ ደኣ ባዕሎም ካብቲ ገንዘብ ዝረኸብዎ ሜላታት ገይሮም እዮም ዝጥቀሙ ማለት እዩ። So በቲ ኮይኑ በቲ property taxes number one important እዩ ማለት እዩ። So yeah፣ ዘይኮነ ሓልፎም። Alright, number four፣ እቲ property insurance ማለት እዩ። እቲ property insurance፣ እዚኣ ከይትርስዕዋ ኣሕዋት፣ PI፣ PI ኢና ንብል ዘለና። That's it፣ ኣርባዕተ ኢና ዘለና። Property insurance ኣገዳሲ ዶ ንዝብል ሕቶ፣ yes፣ ኣገዳሲ እዩ። ምክንያቱ property insurance ክልተ ዓይነት ኢንሹራንስ ኣሎ ኣብ ገዛ። Property insurance ኣሎ፣ mortgage insurance ኣሎ። ሕጂ ኣነ ዝዛረብ ዘለኹ property insurance እየ ዝዛረብ ዘለኹ። Property insurance ማለት እታ ገዛኻ እንድሕር ዝኾነ ነገር ኣጋጢማ፣ ምቅፃል በል፣ ምውዳቕ በል፣ ምፍራስ በል፣ ብኤርስኩዌክ በል፣ ኮታስ ብዝኾነ ነገር እንድሕር እታ ገዛኻ ፈሪሳ፣ ዓንያ፣ ተባላሽያ፣ ዋላ ማይ መፂኡ እንድሕር ኣባላሽዋ፣ በዚ insured ትኸውን ኣለኻ ማለት እዩ። ሕጂ እዚ usually እንድሕር እታ ገዛኻ loan ኣልዋ ትግደድ ኢኻ property insurance ክህልወካ። ምክንያቱ ኣብ ዓመት ኣብ ዓመት certificate of insurance ይሓቱኻ እዮም እቶም mortgage። Certificate of insurance ናይታ ገዛኻ ስደደልና ይብሉኻ እዮም። ስለዚ insured ምዃንካ ንስኻ እዮም ዘለኹ። Insured ክትከውን ክትክእል ኣለካ። ስለዚ ጽባሕ ንግሆ ንስኻ ዘይተኣደነ ዘይትፈልጦ ነገር ከጋጥም ይኽእል እዩ። ዋላ ኣዝዩ ብርቱዕ ዝኾነ ማይ ክመጽእ ይኽእል እዩ። ብቲ roof ብላዕሊ ሲ ጥዋዕ ኣቢልዎ ንታሕቲ ዝወርድ ክመጽእ ይኽእል እዩ ማለት እዩ። Who knows? ከምዚ በዓል ካሊፎርኒያ ዝርከብ ምቅጻል ኣሎ፣ ባርዕ ኣሎ፣ ካልእ ካልእ እውን ከጋጥመካ ይኽእል እዩ። ስለዚ እንድሕር ኢንሹራንስ ዘይብልካ፣ property insurance ዘይብልካ፣ you lose that. So two ways፣ ባንኪ ኢንሹራንስ ክህልወካ ይገብሩ። ምክንያቱ ኢንሹራንስ ክህልወካ ዝገብሩ እንታይ እዮም? ስለዚ ንስኻ ጽባሕ ንግሆ ያ ነታ ገዛኻ ገንዘብካ ተኸፊላ፣ ገንዘብካ ምስ ተኸፍለት እታ ገዛኻ ብሓድሽ ተሰሪሓ still operate ክትገብር ማለት እዩ። ካልእ ኣይኮነን። ንሶም cash ክብዎም ነተን ባንኪ ማለት ኣይኮነን። ንሱ mortgage insurance እዩ። ንሱ ካልእ ኣርእስቲ እዩ። Mortgage insurance ዝበሃል በይኑ ኣርእስቲ ድሓን ሒድና ጠቒስና ንመፀ እዩ ንገልፆ ማለት እዩ። እዚኣ ግን property insurance ግን እታ ገዛ ገለ ነገር እንድሕር ኣጋጢማ፣ እንተዓንያ ድያ፣ እንተወዲቓ ድያ፣ እንተተቓፂላ ድያ፣ መስርሒ ንዓ ዝኣክል ማለት እዩ። ወይ እውን ንስኻ ካብኡ ምስ ወፀኻ በይኑ እዚ explain ጌርና ኣለና። Mortgage insurance በይና ኣላ፣ ቪድዮ ተሰሪሓ ኣላ ብሓበሻ ኤዱኬሽን ኣሕዋት። ስለዚ ነዚኣ እንድሕር ገለ ነገር ኣጋጢሙካ ንስኻ ናይ ዓመት ዝኾነ ወፃኢታትካ ክትሽፍን ትኽእል ኢኻ። እንታይ ዓይነት ኢኻ ትጥቀም ዘለኻ ብኡ ኢንሹራንስ ማለት እዩ። ስለዚ that is the most important ኣገዳሲት እያ። ኢንሹራንስ ንዝኾነ life insurance፣ property insurance፣ mortgage insurance፣ ኮታ mortgage insurance እኳ ዘይከድልየካ ይኽእል እዩ። ኮታስ ናይ መኪና ኢንሹራንስ፣ እዚ ኩሉ ብጣዕሚ ኣገዳሲ እዩ። We don't know ጽባሕ ንግሆ እንታይ የጋጥም ማለት እዩ። So ከምዚ ናይ ታክሲ፣ ናይ property tax ማለት እዩ፣ like ኢንሹራንስ ናቱ ከምኣን ከዓ ምስኣ ክኸዳ ይኽእላ ማለት እዩ። So እዚ ምስ mortgage ካ ከተእትዎ ትኽእል ኢኻ፣ እንተደሊኻ እውን በይንኻ እቲ escrow በይንኻ ክትፈልዮ ትኽእል ኢኻ። እታ escrow ዝበልኩዋ ግን እንታይ እያ? ክልቲአን እያ። እታ property tax and insurance፣ እታ escrow ተባሂላ ትፅዋዕ በይና እያ ንሳ። በይነን ንሰን ባዕልኻ ተደሊኻ እውን ክትከፍለን ትኽእል ኢኻ። ግን headache ኣይትፍጠር፣ ሕማም ርእሲ ትፍጠር፣ ዘኽፍለካ ገንዘብ የብሉን፣ ዝያዳ የብሉን። እዚ እንታይ ምስኡ ፀጊዕካ እንድሕር ኬድካ ባዕሎም እቶም mortgage handle ይገብሩልካ ማለት እዩ። ባዕሎም handle ድሕር ገይሮሞ ሓደ they know that ንዓኻ ዓመት ዓመት ስደደልና property insurance certificate ድዩ ኣይኮነን ድዩ ኣይብሉኻን እዮም። ካልኣይ ነገር ከዓ ባዕሎም ይኸፍላ ስለ ዘለዉ insured ምዃንካ ይፈልጥዋ ማለት እዩ። They are happy. So እዚኣ ክትገድፋ ትኽእል ዶ? Yeah፣ ክትገድፋ ትኽእል ኢኻ። መዓስ? እታ ገዛኻ paid off እንድሕር ኮይና ክትገድፋ ትኽእል ኢኻ። ግን ገዛኻ ኣብ ሓደጋ ኢኻ ተእትዋ ዘለኻ። ኩሉ ሻዕ still ክልተ ነገር paid off እንድሕር ኮይና ኩለን ክተርፋ ይኽእላ እየን። ብዘይከ ምንታይ? ብዘይካ property tax። So property tax ኣማራፂ የብልካን ክትከፍል ኢኻ። ኢንሹራንስ ገድፎ ትኽእል ኢኻ። You know, principal and interest already paid off ስለ ዝኾነ፣ ግን insurance is the most important. So ነቲ home owner insurance ነቲ home ነቲ ገዛ ብጣዕሚ protect ይገብረለይ ካብ ምቅፃል፣ ካብ ምስራቅ፣ ካብ ካልእ disasters ማለት እዩ። Yeah, it will be stand alone lectures. Yeah, lectures stand alone ኮይና lecture ጌርና ኢና። እንታይ እዩ ኢንሹራንስ፣ ክንደይ ክትሕዝ ኣለካ፣ ክንደይ amount ክህልወካ ኣሎ። Let's say ንስኻ እንድሕር 300,000 ሕጂ ገዚእካ እዛ ገዛ እዚኣ ንበላ። ናይ 300 ዳውሊን ዝበሃል ኣሎ። ናይ 300,000 ኢኻ ሒዝካ ተፅዒንካ ኣለኻ ማለት እዩ። ንስኻ ድሕሪ 5 ዓመት ነዚኣ ኢንሹራንስ update ተዘይጌርካ፣ ድሕሪ 5 ዓመት እዛ ገዛ እዚኻ maybe 500 value ክትከውን ትኽእል እያ። 300 value እንድሕር ሒዝካ ኣለኻ ኮይንካ፣ ኢንሹራንስካ እንድሕር update ተዘይጌርካ፣ ኣብ ዓመት ድዩ ኣብ 2 ዓመት ድዩ ደዊልካ ምስቲ ገዛኻ value እንዳወሰኸ ምስኡ ናብኡ እንድሕር ዘይትኸይድ ኮንካ፣ 300 ጥራሕ ኣለዋ እንድሕር ኮይና፣ ድሕሪ 5 ዓመት ገዛኻ እንድሕር ተቓፂላ፣ ንስኻ እታ ገዛኻ ድሕሪ 5 ዓመት ንክስራሕ ንኸተብል ዘድልያ ለሰይ 450,000 ከድልያ ይኽእል እዩ ንኣብነት። So ናይ 300,000 እንድሕር ኣቲኻ ኣለኻ፣ no፣ እቲ ዲፈረንስ እቲ 150,000 ካብ ጅብኻ ከተምፅኦ። ምክንያቱ ነቲ ገዛኻ ምስቶም ኢንሹራንስካ ኣፕዴት እንዳገበርካዮ ክትከይድ ኣይፀናሕካ። So ኣብዚ ኣሎ ስፔሻሊ እቶም ቀዲ 5 ዓመት 6 ዓመት ኢንሹራንስኩም ሓንሳብ ኣቲኹም ሴት እንድሕር ኮንኩም ስቕ ኢልኩም ትኸዱ ዘለኹም፣ no, you need to back up. ቸክ ግበርዎ ኢንሹራንስኩም ክንደይ እዩ ዘለዎም፣ እቲ ዳውሊን ናትኩም ክንደይ ኣሎ፣ እቲ ገዛኹም ከ ኣብቲ ገዛኹም ዘሎ ቫሊ ከ ክንደይ ኣሎ፣ ምስ ኩሉ ኣናፃፅእዎ። ነታ ኣብ ሕጂ ዘላ ወፃኢታት ናይታ ገዛ ከስርሓ ዝኽእል ገንዘብ ኣትሊስት ብውሕድ ክትሕዙ ክትክእሉ ኣለኩም። ምክንያቱ ከምዛ ኣብዚኣ ንረኣናዮ 300,000 እንድሕር ኣለካ ኮይኑ፣ ሕጂ ገዛኻ ክትስራሕ እንድሕር ኮይና ግን ከባቢ 400,000 እንድሕር ትስራሕ ኮይና፣ እታ 100,000 ኣይትሽፍነልካን እያ ኢንሹራንስ። ኢንሹራንስ ኩሉ ሻዕ ኣብ ኢንሹራንስ ኣብ መኪና በሉ ኣብ ገለ በሉ ክንዲ ዘለዓልካዮ እዩ፣ ክንዲ ዝሓዝካዮ፣ ክንዲ ሆልድ ዝገበርካዮ እዩ። ስለዚ መኪና ንስኻሲ መኪና እንዳዘወርካ ከለኻ ናይ 25,000 እንድሕር ኣሊካ ንሓደ ኣክሲደንት ዝገበርካዮ ንሓደ ውልቀ ሲንግል ፐርሰን ናይ 25 ጥራሕ ክትከፍሎ። ሰብዚ ግን ሓደ ሃይ ኤርነር እንድሕር ኮይኑ፣ ላይክ 100 200,000 ዘእቱ እንድሕር ኮይኑ፣ ብዙሕ ተሃስዩ እንድሕር ኮይኑ፣ 25,000 እኹል ክኸውን ኣይክእል እዩ። ስለዚ ናበይ ክመፅእ? ናባኻ እዩ ክመፅእ፣ ናብ ብስምካ ዘሎ ነገር እዩ ክኸሰካ ወይ ከዓ እሱ ክገብረካ ማለት እዩ። ስለዚ ኢንሹራንስ ኦልዌይስ ብዝተኻእለ መጠን እቲ ሊያብሊቲ ንብሎ፣ እቲ ሊያብሊቲ ዝበሃል ኣብ ኢንሹራንስ ካልእ ኣይኮነን። እቲ ሊያብሊቲ እቲ ኣብ ገዛኻ እውን ዳውሊን ሃይ ናምበር ይኹን ኣሕዋት፣ ፕሮቴክት ዝገብረና ንኩልና እዩ። ምክንያቱ እንታይ ኣምፅኦ? So ኣነ እዚ ሊያብሊቲ ናተይ እንድሕር ናይ መኪናይስ ዋይ ክሳብ 250,000 እንተሓዝኩ እንታይ ፀገም ኣሎ? ክንደይ ኢኸ ናይ ኣቃርሽ ፍልልይ እውን ዘለዎ እቲ ገንዘብ ብዙሕ እውን ኣይኮነን ኣሕዋት፣ ብዙሕ ገንዘብ እውን ኣይኮነን ዝኽፈሎ ማለት እዩ። ስለዚ ንስኻ ግን ውሕስ ኣለኻ፣ ሴቭ ኣለኻ። ምክንያቱ ኣሰት እንድሕር ኣልዩካ ብስምካ ገዛ ድዩ ካልእ ካልእ ድዩ ንብረት ድዩ ዋላ ካሽ ተልዩካ፣ ስለዚ ውሕስ ክትከውን ክትክእል ኣለካ ኣብ ኢንሹራንስ። ስለዚ እዚኣ እታ ኢንሹራንስ እታ ናምበር ዋን እታ ዳውሊን ብዛዕባ ኢንሹራንስ ርኢኹም ረኣይዋ እታ ቪድዮ ክትህልወካ ዘለዋ ናምበር እያ ማለት እዩ። ፅቡቅ። So in general እዚኣ እታ ናብ ገዛና ትመፀና ቢል ኣሕዋት፣ እዚኣ እታ ብሞርገጅ ተፃሒፋ ወይ ከዓ ብሞርገጅ ተሰኒዓ ትስደድ ቢል ወርሓዊ ናብ ገዛና እያ። So እንታይ እንታይ እያ ተጠቓለል እዚኣ ንዝብል ሕቶ ንህለኩም፣ እዚኣ ካብ 1 ክሳብ 13 ይኸውን ነጥብታት ሒዛ ኣላ ማለት እዩ። መጀመርያ ኣብቲ ቁፅሪ 1 ኣብዚ ናትካ ኮንታክት ኣለዋ፣ ናትካ ኮንታክት ኢንፎርሜሽን ነቶም ሞርጌጅካስ ብመን ኮንታክት ክትገብሮም ከም ትኽእል ማለት እዩ ኣብኡ። ስለዚ እዚ ብዚ ከዓ ናትካ ሓበሬታ ኣሎ ማለት እዩ። ድሕሩ ኣብ ቁፅሪ 2 ሎን ናምበርካ፣ እንታይ ዓይነት ሎን ናምበር እዩ ዘለካ ንስኻ፣ እንታይ ማለት እንታይ ዓይነት ክብል ከለኹ እቲ ሎን ናምበርካ ናህካ ሎን ናምበር እዩ ማለት እዩ። ቁፅሪ 2 እቲ ፔይመንት ዱ ዴት ናትካ ማለት እዩ። በዛ ልክዕ ከምዚ ዓይነት ሰንሰለት እያ ዘለዋ። ድሕሩ እቲ ቁፅሪ ፔይመንት ዱ ዴት መቲ ቁፅሪ 3። ቁፅሪ 4 ንስኻ መጀመርያ ኣማውንት ክንደይ ከም ትኸፍልን እንድሕር ኢፍ ኣማውንት ሪሲቭድ ድሕሪ እንተደንጊኻ ለሰይ 15 መዓልቲ እንድሕር ደንጊኻ ከዓ መቕፃዕቲ ክንደይ ከም ዝኽፍሉልካ ማለት እዩ እዚኣ ጠቕሳ ኣላ። ስለዚ እዚ ጀስት ስቴፕስ እዩ ኣሕዋት። እንታይ ዝብል ዘለኹ ኣነ ጀስት ጀነራሊ ራእይዎ እዚ ደረጃታት እዚ ክትፈልጥዎ ክትክእሉ ኣለኩም። ኣብዚኣ ሲ እታ መርገጅኩም ቢል ኮይና ዝመፃኩም ኣብ ገዛኹም ሲ እንታይ እንታይ ሒዛ እያ ዘላ ማለት እዩ። ኦኬ፣ በየን ኮንታክት ትገብሮም ኣብ ላዕሊ ኣሎ ማለት እዩ። ካልእ ናትካ ሓበሬታ ሎን ናምበር ናትካ፣ what is your loan number ተኢልሃካ ንህለካ ቁፅሪ 2 ማለት እዩ። ፔይመንት መኣስ ዱ ዴት ኣብዚ ንህለካ፣ ኣማውንት ክንደይ ኢኻ ትከፍል 1828 ማለት እንተ ደንጊኻ ካብ 15 መዓልቲ ይብለካ። ንኣብነት ወርሒ 4 ዕለት 1 2024 ክትገብራ ኢና እዚኣ 2024 ክትከፍል ኣለካ። ክሳብ ወርሒ 4 ዕለት 15፣ 15 መዓልቲ እንድሕር ደንጊኻ ግን ንዓኻ ገንዘብ ኣብዚ ከባቢ 50 ቅርሺ ኣእትዮም ኣሎ ማለት እዩ። ክንደይ ይኾን ዘሎ? ኦኬ፣ ኦልሞስት ክንደይ 60 ቅርሺ ማለት እዩ። ትሪኦ ኣሎ 60 ቅርሺ ናይ ሌት ፔይመንት ወሲኾምላ ኣሎ ማለት እዩ። ስለዚ ክድንጉ የብልካን። እዚኣ ሌት ፔይመንት ከዓ ነታ ክሬዲትካ ብጣዕሚ ተሃስያ ማለት እዩ። So 160 እንታይ ይብል ኣለኹ? 60 ቅርሺ 160፣ ይቕረታ፣ 160 ቅርሺ ሬክታ ሞርገጅካ 1829.71 ክኸውን ኣሎ ፔይመንትካ ማለት እዩ። ወርሓዊ ሬጉላርካ እንድሕር ዕለት 1 ክሳብ ዕለት 14 ዘሎ እንድሕር ከፊልካ፣ ካብ 14 ኣብ ዕለት 15 ተበፂሕካ ግን 160 ቅርሺ ትውስኸላ ማለት እዩ። That's a late payment ትበሃል። That is okay። ሽዑ በዚ መፂና ፕሮፐርቲ ኣድረስ እዚ እዩ፣ ካብ ጎግል ዝመፀ እዩ። Then ሽዑ ኣውትስታንዲንግ ፕሪንሲፓል ኣብዚኣ ላዕሊ ዘላ ትሪኡ ኣለኹም። ኣውትስታንዲንግ ፕሪንሲፓል ሲ ክሳብ እዛ መዓልቲ እዚኣ ክንደይ ገንዘብ ኣለዋኻ ተናትካ ተርም ሎን። እንታይ ኢና ኢልናያ? እታ 300,000 ዝወሰድናያ ካብ መጀመርያ ኣሎና ሲ ክንደይ ኣለዋ ኣብዛ ሕጂ እዚኣ ንኣብነት ማለት እዩ ኣብ ዝጥቀም ዘለኹ ከባቢ 264,776 ነጥቢ ገለ ኣለዋ። እዚኣ ናህና ተሪፈናና ዘላ ኣውትስታንዲንግ ናህና እዩ፣ ካብቲ ፕሪንሲፓል ዘይተኸፍለ ማለት እዩ። ሶ እቲ ማቹሪቲ ዴት ማለት ከዓ መዓሲና ዕዳና ንውድኣሉ ከዓ እዚኣ ማለት እዩ። መስከረም ንኣብነት እዚኣ ኣለና ኣሎ መስከረም 2039 ኣብዚኣ ኣለዋ ኸ ንሳ ከዓ ከም ቁፅሪ 6 ኮይና ትመፅእ። ቁፅሪ 7 ከዓ ኢንተረስት ወይ ከዓ እቲ ወለድና ኸ ክንደይ ኢና ንኸፍለሉ፣ ክንደይ ፐርሰንት? 4.75። እዚ ኣንቲል ይብለ ኣሎ፣ እዚ ድሓን ንበሎ 2024 ክንብል ንኽእል ኢና። ክሳብ እዩ 30 ዓመት ፊክስ እንድሕር ኮይና ግን ኣይተድልየካን እዚኣ ኣንቲል ትብል፣ ፊክስድ እያ። That's it። ምክንያቱ ክሳብ እዛ ዕለት እዚኣ ክሳብ እዛ መስከረም 2039 እያ ማለት እዩ ተወለድካ። ሶ እንድሕር ንስኻ ፕሪፔይመንት ፔናልቲ ይበሃል ኣሎ ኣንቲል ሰፕተምበር 24 እንድሕር ዝኾነ ኣቐዲምካ ክትከፍሎ እንድሕር ደሊኻ just some amount ይገብሩልካ እዮም ማለት እዩ። ዝገብሩ ኣለዉ ዘይገብሩ ኣለዉ። 3,500 very easy ማለት። ሶ እዚ ግን እቲ ካረንት ኣብዚ ቁፅርና ንህለኩም 8 ቁፅሪ 9 እቲ ካረንት ናህና እታ ዝበልና እንተን ኣርባዕተ ኣብዚኣ ንህለኩም ኣሕዋት። እታ ፕሪንሲፓል ካብዚኣ ንኣብነት እዛ ንኸፍላ ንግና 1,829.71 እንድያ። ካብዚአን እታ 386.46 ናብታ ፕሪንሲፓል ትኸይድ። እዚኣስ ነዚኣ ካብዚኣ ተጉድለልና ማለት እዩ። ካብዚኣ ንህልኩም ትሪኦ ኣለኹም ነዛ ኣማውንት እዚኣ ናብዛ 264 ናሳ። Then እታ ሽሕን ኣርባዓን ገለን ከዓ ወለድ ኢንተረስት ንኸፍሎ በዚ ፐርሰንት እዚ በዚ 4.75 ትሪኦ ኣለኹም። That's a lot, right? ጠቕላላ ንሕና ሬጉላር ማንዝሊ ፔይመንት ናህና እስክሮ ከዓ ኣብዚኣ ንልካ ታክስስ ኤንድ ኢንሹራንስ ተን ክልተ ዝበልናየን ከዓ 235 ክልቲአን ተደሚረን እዩ። ስለዚ ጠቕላላ ሬጉላር ማንዝሊ ፔይመንት ናህና 1,669.71 ቅርሺ ማለት እዩ። ቶታል ፊስ እንድሕር ደንጊና ማለት 160 ክሳብ ዝሃለወ 160 ይድምሮ ነን 1,829። እዚ ፊ ግደፎ ድሓን፣ just ሌት ክንከውን የብልናን። ስለዚ ናህና ሞርጌጅና 1,669.71። ሰተን ኣርባዕቲአንስ ኣብዚኣ ንህልዋ። እዚአን ጠቕላላ ክትስሕትወን ዘይብልኩም እየን። ኣብዚ ክደግመን እዚኣተን ኣርባዕተን ኣብዚኣ ንህልዋ። ፕሪንሲፓል 200፣ ሶሪ፣ 386.46። እዚኣ ናይና ተጉድል ነዚ ኦሪጂናል ሎን ናህና ነዚ 264፣ ምክንያቱ 300,000 ነይሩ ኢልናዮ እንዳጎደለ እንዳጎደለ ኣብዚ በፂሕና ኣለና። ነዊሕ ዓመታት ከድና ኣለና ማለት። Then ኢንተረስት ከዓ ኢልናዮ ሽሕን ገለ ከወይ ረኣይዎ። ኢንተረስት ኣብቲ ቀዳማይ ኣብቲ ክሳብ 20 ዓመት ገለ ዝኸውን the highest እዮም ዝወስዱ። ረኣይዎ ወለድሲ ከባቢ 1,000 ይወስዱ ኣለዉ ወርሒ ማለት እዩ። So እታ ኢንተረስት ከዓ እዚኣ ከዓ ናይ መን እያ? በዚኣ 4 ፐርሰንት ተሰማሚዕና ዝኣተናያ ማለት እዩ። እዚኣ እስክሮ ከዓ ንለኩም 225 ከዓ እዚአን ከዓ ፕሮፐርቲ ታክስ ኤንድ ኢንሹራንስ ማለት እዩ። እዚኣ ባዕልኻ ብደገ ተደሊኻ ትከፍላ ትኽእል ኢኻ፣ ተዘዲልኻ ከዓ ከምዚኣ ገይራ እንድሕር ኮይና ፅቡቅ። So እዚአን ተደሚረን ክሳብ 1,669.71 ዝመፅእ ማለት እዩ። እንድሕር ደንጊኻ ካብታ ዕለት 1 ዝበልናያ ካብ ዕለት፣ ሶሪ፣ ካብ ወርሒ 1 ዕለት 4 ክሳብ ወርሒ 4 ዕለት 15 ዘሎ ፔይድ እንተዘይጌርካ ሬጉላር ፔይመንትካ ግን 160 ሌት ፔይ ይገብሩልካ ማለት። እታ ሌት ፔይ ኣብ ሞርጌጅ ብጣዕሚ ሃሳይት እያ፣ ተጠንቀቁ፣ ክሬዲት ስኮርካ ስለ ተባላሹ። ነንሽዑ ተኸታላ ሞርጌጅካ ዘይመፅእ ማለት። እዚ ግን ሕጂ ኣየድልየናን ኣይንድንጉድና ንሕና። So እዚ ንኣብነት ናምበር 10 ማለት እዩ። ኣብዚ ንህለካ ትራንሳክሽን ኣክቲቪቲስ ዝነበረ ናይ ዝሓለፈ ዝኸፈልካዮ ሲ እዚ ፔይመንት ከዓ ግን ከፊልካ እቲ ነቲ ሌት ፔይመንት ከፊልካ ግን we don't need that። ናይ ዝሓለፈ ዝኸፈልካዮ ዝሓለፈ ወርሒ ናይ ወርሒ 3 እዩ ዘረበካ ዘሎ። ከም ዝኸፈልካ እዚ ንህለ ማለት እዩ ዝነግረካ ዘሎ። So ዝሓለፈ ፔይመንትካ ከዓ ብከምዚ ኢለን ተመቂለን ኣለዋ። ኣብዚኣ ንልኮ እታ ፕሪንሲፓል ንልካ 3,880፣ ሶሪ፣ 384.93። እዛ ቁፅሪ እዚኣ ረኣይዋ ክትውሕድ ኣለዋ ካብዛ ሕጂ ንኸፍላ። ካብ ኣብ ወርሒ 3 እያ እዚኣ፣ 03 እያ እዚኣ፣ እዚኣ ኸ 04 እያ። ስለዚ ኣብ ወርሒ 3 እዛ ቁፅሪ እዚኣ ትሪኦ ኣለኹም ኣብዚኣ 384.93 ኣላ። ኣብ ሕጂ ግን እታ ሕጂ ንኸፍላ ናብ ፕሪንሲፓልና ቁሩብ ብዝሕ ክትብል ኣለዋ። ምክንያቱ ዴይሊ ኢንተረስት ነዚ ስለ ዝኸይድ፣ ምክንያቱ ፕሪንሲፓል ናህና ኣትሊስት ኣጉዲልና ኣለና። ብክንደይ? ብ384.93 ስለ ዘጉደልና ነዚኣ ኣብታ ትመፅእ ዘላ ንኸፍላ ኢንተረስት ወለድ ናታ ፐርሰንት ትጎድል እያ። እዚ ዴይሊ እዩ ካልኩሌት ዝገብር ማለት እዩ እቲ ካልኩሌሽን ክኸይድ ከሎ። ስለዚ ረኣዮ እዚኣ 384.93 ደኣ ትኹን እምበር፣ then ኣብ ትመፅእ ግን 386.46 በዚሓ ዶ? ራእይዋ፣ ናይ 2 ቅርሺ ከባቢ በዚሓ። ምክንያቱ ኣብ ዝሓለፈ ወርሒ ስለ ዘጉደልና እዚኣ ማለት እዩ። That's it። ኢንተረስትና ከዓ ልክዕ እንታይ ክትኮን እያ? ኣብ ወለድና ከዓ እንታይ ክትኮን እያ እዚኣ? ኣብ ወለድና እዚኣ 1049.60 ኣላ። ኣብዚኣ ሃይ ክትኮን ኣለዋ እዚኣ። ኣብ ወለድና ኣንፃር ኣንፃር እየን ክኸዳ። ወለድና ከዓ ኣብዚኣ ሃይ ኣሎ። ኣብታ ትመፅእ ወለድና ከዓ ሕስር ዝበለ ክኸውን እዩ ማለት እዩ። ምክንያቱ እታ ናምበር፣ እታ ናብዚ ዝነበረት ናምበር ናብ ፕሪንሲፓል ኣብቲ ትቕየር ማለት እዩ። ስለዚ you know ቁሩብ I don't know እንተ ሒዝኩምኒ ኣለኹም ከምፃ እየ ድሓን ኣብቲ ፅቡቅ ገይረ ክፈልያ እየ ድሓን በይና ነዚኣ ብድሕሪት ክገልፃ ክፍትን እየ። ስለዚ እስክሮ ግን እቲ 235.18፣ 235.18 ማለት እዩ። ስለዚ ቶታል እዚ እዩ ማለት እዩ። ሶ እንድሕር ዝኾነ ናይ ባንክራፕሲ ዝኾነ ኤክስፐሪንስ ተሊካ በዚ ናምበር እዚ በዚ ኮንታክት ግበረና እዩ ዝብል ቁፅሪ 13 ኣብዚኣ ክገልፃት እያ። Let's say ወርሒ 3 ሲምፕል ናምበር ክኸውን እየ። ወርሒ 3 2024፣ ወርሒ 4 2024። ኦራይት፣ ኣብዚ ሞርጌጅካ ስቕ ኢለ ሲምፕል ናምበር ክቦ ኣሕዋት። ሞርጌጅካ እንታይ እዩ? PI PI። ኦኬ፣ እዚአን ክልቲአን 300 ቅርሺ ክገብረን እየ። እንታይ እየን እዚአን? ፕሮፐርቲ ታክስ ኤንድ ኢንሹራንስ። እዚ ፕሪንሲፓል ኤንድ፣ ሶሪ፣ ፕሮፐርቲ ታክስ ኤንድ ኢንሹራንስ ማለት። ፕሪንሲፓል ኤንድ ኢንተረስት ግን let's say ኣብዚ ፕሪንሲፓል 500 ቅርሺ ክህቦ እየ፣ ኢንተረስት ከዓ 1000 ቅርሺ ክህቦ እየ። ጀስት ናምበር ንክጥዕመለይ ኣነ። Then ጠቕላላ ሞርጌጅና ናይዚአን 200፣ let me do this። ኦኬ፣ 1800 ኣሎ ሞርጌጅና፣ ሓቀይ? እቲ ነጥብታት ገለ መለ ይምሰል። ኦኬ፣ ኣብ ወርሒ 3 እዚኣ ከፊልና፣ ኣብ ወርሒ 4 እውን ጠቕላላ ክንደይ ኢና ክንከፍል? 1800 ኢና ክንከፍል። ሶ እዚኣ ራዮ፣ እዛ P ዝብል ዘላ ፕሪንሲፓል፣ እዚአን ነቲ ገንዘብና ነቲ 300,000 ዝወሰድናዮ ሎን፣ ሕጂ ግን እንታይ እዩ ዘሎ? Let's say 300 ኣሎ ንበሎ፣ ንዕኡ ዘጉድል እዩ ማለት እዩ። ኣብዚ 300,000 ኣለና ኢና ንብል ዘለና። ድሕሩ ኣብ ወርሒ 4 ምስ መፃና ክንደይ ክመፀና? ኣብዚ 500 እያ ጎዲላ ዘላ። ሶ 299,900፣ ኦኬ፣ 299,000 ክንደይ ክመፅእ? ኦኬ፣ ክንደይ ክመፅእ ይመስልኩም? 500 እንድሕር ማይናስ ጌርናሉ 500 ኢና ክነጉድሎ ማለት እዩ። ኦኬ፣ 900፣ 9,000። ኦኬ፣ let's do this። እታ ናምበር እታ ቁፅሪ ከነምፃ ኢና። ኦኬ፣ ኣብዚኣ ክሕዛ ኣለኒ። ኦኬ፣ 264,776 ንሳ ከምፃ እየ። ኦራይት። 2,640,776። ኦኬ፣ እዚኣ ኣለሃና ወርሒ 3 2024። ሶ ፕሪ 500 ክንብሎ ኢና። I ኢንተረስት ማለት እዚ ከዓ 1000 ቅርሺ ክንብሎ ኢና። Then P and I ከዓ እዚ ፕሮፐርቲ ታክሲ and then ክልቲኡ እዚ 300 ቅርሺ ኢልና ኣለና። ጠቕላላ 1800 ከፊልና ኣለና። ኦኬ፣ 04/24 ክመፅእ ከሎ ሕጂ እዚኣ ክነጉድላ ኢና። ምክንያቱ ክንደኣ ነይራ? 264,706 ነይራ። ዝጎደሎ 500። ስለዚኣ 264,276 መፅያ። እዚ 500 እታ ፕሪንሲፓል ካብዚኣ ምስ ኣጉደልናያ ኣብ ወርሒ 4 እዚ እዩ ዘሎ ሕጂ ናህና። እቲ ናህና ኣማውንት we owed ነቶም ባንክ ማለት እዩ። ብሰንኪ እዚኣ ምዃና ኣብዚኣ ትመፅእ ንሕና ፕሪንሲፓል ብውሕድ በታ ናምበር እሳ ስለ ትጎድል let's say ክንደይ ክንብሎ ንኽእል ኢና? 495 ቅርሺ ንብሎ። Just simple። 495 ቅርሺ። ደሓን 490 ንበሎ። 10 ቅርሺ ኸውን ሲ ጎዲላ። ምክንያቱ ናይዘን 500 ካብዚኣ ምስ ኣጉደልና ኣብዚኣ ክትጎድል እያ። ስለዚ ራእይዎ፣ ጎዲላ ዘይኮነ ወሲኻ። My bad። ወሲኻ። ኦኬ፣ ወሲኻ። P is equal to 510 ቅርሺ። ይቕረታ፣ 510 ቅርሺ። ስለዚ I ክንመፅእ ኢና። እታ 10 ቅርሺ ካብ መን ኢና ክነጉድላ? እታ 10 ቅርሺ ካብቲኣ ኢና ክነጉድላ፣ ካብዚኣ። እዚኣ እንተ ክንደይ ትመፅያ? 990 ቅርሺ። እዚአን ምስ ናይ ዓንተቦ ራእይዎም፣ ንዚአን ኣይፈላለያን። 1500 እየን እዚአን ክልቲአን። እዚአን ከዓ 1500 እየን ኣሕዋት። ኣይተፈለያን። ምክንያቱ ናይ 30 ዓመት ፊክስድ ስለ ዝኾነ ተርም ናህና። ንምንታይ ጎዲላ ንዝብል ግን ንሕና ንኸፍሎ ወለድ ጎዲሉና። ምክንያቱ በዚ 500 ካብዚ ስለ ዘጉደልና፣ ኣብዚ ስለ ዝጎደለ ናህና ፕሪንሲፓል፣ እቲ ዘለና ዕዳ ዴይሊ ኢንተረስት ስለ ዝሓስብ፣ ነቲ ዴይሊ ኣትሊስት ስለ ዝጎደለ ኣብዚኣ ጎዲላ። በቲ 500 ዘጉደልናዮ ከባቢ 10 ቅርሺ ናበይ ከይዱ ኣሎ? ናብ ፕሪንሲፓል ናህና ከይዱ ማለት እዩ። እዚ P and I ግን the same እዩ፣ 300 ቅርሺ ኣይተቐየረን። ኣብ መወዳእታ ዓመት ዝቐየር። ዝመፅእ ሕጂ ኣብ ዝመፅእ ኣብ ወርሒ 5 ክንደይ ክትመፅእ እያ? እዛ 264,276 ዝጎደሎ 510 ክትመፅእ እያ። ስለዚ ዝመፅእ እዚኣ ኸ ኣብ ወርሒ 5 2024 እቲ ናህና ዘለና 263,766 ክተርፈና እዩ። ሽዑ ብኡ መጠን ከዓ እንታይ ክትኮን እያ? እዛ 500 P ዝብላ ዘለና፣ እዛ 510 ናምበር እየ ዝቦ ዘለኹ። ንኣብነት 520 ክትኮን ትኽእል እያ። ናይ 10 ቅርሺ ፍልልይ ከተርኢ ትኽእል ንኣብነት ማለት ውሕድ እንዲ ዘርኢ ኣቃሪሽ ዘርኢ ግን ጅስት ነቲ ናምበር ንካልኩሌት ንክጥዕመልና እያ ንዓና። ሽዑ እታ I ክንደይ ክትኮን እያ? ስለ 980 ቅርሺ ክትመፅእ እያ። ስቲል እዚኣ ከዓ ክትጎድል እያ። ሶ ከም እንዳገበረ ብውሕድ እንዳጉደለ ብውሕድ እንዳጉደለ፣ እዚ ፕሮፐርቲ ታክስ ኤንድ ኢንሹራንስ ግን the same 300 ቅርሺ። እታ ናምበር እኮ ኣይትጎድልን እያ፣ ኣይትቕየርን እያ እኮ እዚኣ። እዚኣ እኮ 1500 ነይራ እዋ። ኣብዚኣ ዘላ 1500 ነይራ እዋ። ኣብዚኣ ዘላ 1500። ግን እቲ ናህና ርአይ፣ ነቲ ናህና ፕሪንሲፓል ዘጉድለልና ገንዘብና እቲ ቀንዲ እዚ እዩ ማለት እዩ። እዚ ኣማውንት እዚ ዘሎ እዩ። እዚ ብዘሎ ትሪኦ ኣለኹም። ሶ ፕሪንሲፓልና እንዳዓበየ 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 እንድሕር ከይዱ፣ then the more እቲ ንኸፍሎ ወለድ ከዓ እንዳጎደለ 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 ይኸይድ። ሶ እዚ ናይ ባዕሉ ካልኩሌሽን ኣለዎ ኣብቲ ተኣሽም ኮረ። ሶ እታ ኮንሰፕት እንድሕር ተረዲእኩማ that's the most important ኣሕዋት ማለት እዩ። እቲ ናምበር ግን በብ10 ቅርሺ ይኸይድ ማለት ገለ መለ ኣይኮነን። ጀስት ንምባል ጥራሕ ኢና፣ ንኽርዳኣና ጥራሕ ኢና ከምኡ ንገብር ዘለና። ኦኬ። ኦኬ። ንኣብነት let's get mortgage calculator. Mortgage calculator. As integer እንድሕር ጌርናዮ ኦኬ። የስ። ኦኬ፣ እዚኣ ማለት እያ ኣሕዋት፣ ክትርእዩኒ ክትዕዘቡኒ ተስፋ ይገብር ማለት እዩ። ሕጂ ኦኬ፣ let's change ኔት ኢና ክንከይድ ጥንሕና። Mortgage calculation, I don't like that. I like this calculator. ንኣብነት እታ ናምበር ስቲል ክጥቀመላ እየ። ራእይዋ ክንደይ ፍልልይ ከም ተምፃልና። ንኣብነት እዚኣ ቁፅርና ክንደይ ኣለና ትሎን ሰይ 264,776፣ 776 ማለት እዩ። እዚ ኦረዲ ገዚእና ኢና ንሕና ሓሊፍና። You know what? Let's buy first. Let's buy first. Let's buy 300,000. All right. 10%. Okay, mortgage ና let's say 6%. እተን ኣርባዕተ፣ look this. Sorry, ኣብዚኣ ናህለኹም ኣሕዋት፣ እታ ኢንተረስት ኣብዚኣ ናህለ 6% ኢልና ዘለና፣ በዚ ሕጂ ኩነታትና ንኽእል ዘለና። እታ ፕሮፐርቲ ታክሲ 1.2%፣ ናይዚ 1.2 ካልኩሌት ይገብረና ኣሎ። ካብኡ ንታሕቲ ክኸውን ይኽእል፣ ካብኡ ንላዕሊ ክኸውን ይኽእል። ሆም ኢንሹራንስ፣ ናይ ገዛ ኢንሹራንስ 1500። እዚ ዜሮ ክንገብሮ ኢና፣ ኣዘር ኤክስፐንስ ኣየድልየናን። እዚ እንድሕር HOA ተሊካ ካልእ HOA፣ PMI ከምኡ ዝበልና ናይ ሞርጌጅ ኢንሹራንስ ተሊካ ኣብዚ ነእትወሉ። So let's calculate this. ዳውን ፔይመንት ካ 10 ኢኻ ትገብር ዘለኻ፣ let's say 20% ግበር። Alright. ንህልዎ ከምዚኣ ንስኻ ትኸፍሎ ኣብ ወርሒ ካብ ጅባኻ 1863 ቅርሺ ነጥቢ 92 ኣብዚኣ ንህልዎ። እዚአን ግን ኣርባዕቲአን ካልኩሌት እየን ዝኾና ዘለዋ። ናይታ ኢንሹራንስ ናይታ property tax is little much. Let's do change number. 3600 according ዘለኹ ዓዲ ነዚኣ I don't think so ክንዲ ንኸፍል 2600 ኣከባቢ ኢና ንኸፍል። ኣብ ካልእ ዓዲ ፍልልይ ኣለዎ። ኦኬ፣ ነዚኣ ናይ 300,000 ከባቢ ገዛ ዋጋ ሲ ካብኡ ንላዕሊ ኣይትኸፍልና፣ ከባቢ 2600። እዚ ከዓ ዝብል ዘለኹ ኣብቲ ዕሙር ዝኾነ ዓዲ ከተማ እየ ዝዛረብ ዘለኹ እምበር ኣብቲ ውፅእ ዝበለ ሓደሽቲ እንድሕር ኮይኑ ከባቢ ክኸውን ይኽእል። ኦኬ፣ ፕሮፐርቲ ታክስ ትኸፍላ ናይታ ኤርያ 2600 ንዓመት እያ። ሆም ኢንሹራንስ ትኸፍላ ናይታ ገዛ 1500 ንዓመት እያ። ስለዚ እዚአን ክልቲአን ክቀያየራ ክእላ እየን ካብ ዓመት ናብ ዓመት። እዚአን ፈሊጥና ኣለና። እዚኣን ግን ን30 ዓመት እንድሕር ብ6% ሴት ጌርካያ ሴት ኮይና እያ። ኦኬ፣ this is ፕሮፐርቲ ታክስኻ ሕጂ ንወርሒ ክንደይ ትኸፍል ኣለኻ ስኻ? እዚኣ 2600 ትመቕላ ማለት እዩ። 216.62 ንወርሒ። ኦኬ፣ ሆም ኢንሹራንስካ ኸዓ እታ 1500 መቒልካያ 125 ንወርሒ። እዚአን ክልቲአን ኣለዋ። እዚኣ ሞርጌጅ ትብለና ዘላ 1438.92 ከዓ እዚኣ እታ ክልተ እያ። ናይ መን ናይ መን ኣላ? እታ ኢንተረስት እታ ፕሪንሲፓል፣ እታ ወለድን እታ ናህና ፕሪንሲፓል፣ እታ ደብትና ተጉድል ማለት እዩ። ስለዚ ወርሓዊ ካብ ጅባኻ ክንደይ ክኸይድ እዩ? 1780.59 ቅርሺ። ንስኻ ኩለን ተን ኣርባዕቲአን ኣብዚ ኣለዋ፣ ተን ክልተ ኣብዚ ኣለዋ፣ ተን ክልተ ከዓ ንህልዋኹም ማለት እዩ። ኣብዚ ኣለዋ 3780.58። ነዚኣ ሓንቲ ፅልዋ ተሕድረልካ እዚኣ ራእይዋ። እዛ ኢንተረስትኻ 6% እንድሕር ኮይና 1780 ንኸፍል ኣለና። እንድሕር እዛ ኢንተረስትኻ if you are lucky ናብ 4% እንድሕር ኮይና ክትርእይዋ ኢኹም ክንደይ ገንዘብ ይኾን ሴቭ ከም ንገብር። Think that። እታ 1700 ነበረሲ ናብ 1400 መፅያ። ናይ 300 ቅርሺ፣ ናይ 300 ገለን ቅርሺ ፍልልይ ኢና ኣምፂና። ኣብ ኣርባዕተ ከዓ like maybe ንዓመታ ናብ 4.5 ገፁ ክወርድ ተስፋ ኣለና ማለት እዩ። ሎም ዓመት ኣብዚ መወዳእታ እዚ ዓመት ናብ 5.5 ልዕሊ ኣከባቢ 5፣ 5 ፈረቓን ከዓ ክኸውን ግምት ኣሎ። So እዚኣ እንድሕር ክትረኽባ ክኢልካ፣ ከባቢ 4% እንድሕር ክትረኽባ ክኢልካ፣ ዓብዪ ገንዘብ ኢኻ ሴቭ ትገብር my friend። ራእዮ፣ ናይ 300 ገለን ቅርሺ ኢኻ ሴቭ ጌርካ ዘለኻ። ሰተን ኣርባዕተ ንምህረን ዘለና ወይ ከዓ ንብለን ዘለና ሃለኩም principal and interest፣ property tax፣ home insurance። ሆም ኢንሹራንስ 8% ጥራሕ ኢኻ ትወስድ ኣብ ዓመት ማለት እዩ። ሶሪ፣ ኣብቲ ናይ 30 ዓመት። ፕሮፐርቲ ታክሲ 78,000 እዚ 15%፣ እቲ ዝዓበየ ግን እዚ ማለት እዚአን እንተን ሕቶ ናይ ገዛኻ ንዓኻ ዘመልሰኻ ማለት እዩ። So እዚአን ኣብዚኣ እንድሕር መፂና ስኬጅዋል ረኣይዎ። ንኣብነት ኣብ ቀዳማይ ዓመት ወለድካ ትኸፍሎ ረኣዮ። ኣብ ናይ ዓመት ሙሉእ ድምር ዝህበና ዘሎ ወለድካ ትኸፍሎ 9525። ናብ ፕሪንሲፓልካ ዘጉድለልካ፣ ናብቲ ናትካ ገንዘብ ዘጉድለልካ ናበይና እዩ? እንድሕር 20% ዳውን ምስ ገበርና ዕዳና ክንደይ እዩ ኮይኑ ዘሎ? 240,000። ነዚ 240,000 ዘጉድለልና ሲ only 4222 ቅርሺ ጥራሕ እያ ኣብታ ቀዳመይቲ ዓመት። እቲ 9523 ሲ ወለድ ዝኸፈልናዮ፣ እሱ ከማን ብሰንኪ 4% ዝኸፈልናዮ። ስለዚ ኣብ መወዳእታ ዓመት ክንደይ ክኾና እየን? 235,774። ከመይ ኢላ እዚኣ? ምኽንያቱ እንተጉዲልኩማ ካብ 240,000 ዝጎደሎ 4022፣ 4226 ናይ ግድን እዚኣ ክትመፅእ ኣለዋ no matter what። እንተጉዲልኩማ፣ ያ፣ ክሕዛ እታ ናምበር ኣብዚኣ እሞ፣ እንተ 240 ሎን ኢልናዮ። ኦኬ፣ እንደገና ኣብ ቀዳማይ ዓመት 2200 ናብ ፕሪንሲፓል ከፊልና ኢልና። Alright, let me back፣ ኣሕዋት፣ እዚኣ ብንፁር ክንመሃራ ስለ ዘለና ክንደጋግማ ኢና። ካንሰል። ኦኬ፣ ምክንያቱ 300,000 ሎን ኢልና 20% ዳውን ፔይመንት ስለ ዝገበርና ንሕና ጠቕላላ ዕዳ ዘለና ካብ ባንክ 240,000 ኢና። ካብዚ ኣብታ ቀዳመይቲ ዓመት ክነ 426 ናታ ፕሪንሲፓል ከፊልና ዓመት ሙሉእ። ስለዚ ክትጎድል እያ። 4226 እንድሕር ጎዲላ ኣብዚኣ ነእትዋ ናብታ ካልኩሌተር። 240,000 ዝጎደሎ 4026። ኦኬ፣ 235,774። ሶ ናይዚኣ ዴይሊ ኢንተረስት ትወስድ ሽዑ ኣብታ ትመፅእ ማለት እዩ። ሕጂ ራይዋ እዚኣ ኮይና ኣላ መበገስና 1 year ኣነ ሰከንድ የር መበገስና ናምበር እዚኣ ኮይና ኣላ። ኣይ ናብታ ተኣሽመ ክመፅእ እየ። ናለኩም 235,776። Then next year ናብታ ካልኣይቲ ዓመት እንተኸይድና ራእይዎ ክንደይ ክኸውን ፕሪንሲፓል ናህና? 4399 ወሲኹ ኣሎ። እዚኣ ናምበር እዚኣን እዛ ናምበር እዚኣን እንተደሚርኩማን ኣይፈላለያን፣ ሓደ እየን። ራእይዎን እሰን ሓደ እየን፣ ክልቲአን እዚአን ሓደ እየን። ግን እንታይ ኢና ኢልና? ምክንያቱ ዓመት ስለ ዝቐነሰት ክሕዛ ኢኻ እታ ቁፅሪ ኤገን 4396 ኣለና። ኦኬ፣ ቀፂላ ኣብታ ካልኣይቲ ከዓ ክንደይ ኢና ከፊልና? 4399 ኢና ክንጉድል። ሶ እታ ካልኩሌተር ኣላ ኣብዚኣ ዝጎደሎ 4399 ናበይ ክመፅእ ሽዑ? 231,375። ያ፣ 231,375 እዚኣ ሪኢኹም። ሕጂ እዚ እዚን እዚን ተደሚሩ ሓደ እዩ ኣሕዋት። Let me do my finder. It should be right in here. Where is my calculator? Come here. እዚአን ተደሚርናየን 9 9 5 23 ፕላስ 4 2 2 6 ናይ ዓመት ኢና ፀብፃብ ጌርና ዘን ኢኳል ቱ 13,749። ኩለን እዚአን እንተሪእናን እዚኣ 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 እንዳደመርና እንድሕር መፂና እንዳኸድና እንዳደመርና መፂና the same number እየን። Let's pick ኣብ ሓደ ዋላ ንኺድ ኣብዚ ገፅና ንምፃእ ድሕሪ ክንደይ ዋላ ድሕሪ 21 ዓመት ንኺድ ኣብዚ ንነብሮ ራእዩ እቲ ጎደልና ራእይዋ ፕሪንሲፓል ክንደይ ኣሎ? 4724 ተደመሮ 4720 ተደመሮ እዚ 9 0 26 9 0 26። Look that እንታይ ቀይራ? 13,750 the same መፅያ። So እንታይ እቲ ዝለዋውጦ ንዝብል ሕቶ like ኣብ መጀመርያ ዓመታት ንህለኩም ሃይ ኢንተረስት ዝወስድ ነይሮም ፕሪንሲፓልካ ውሕድ ይኸውን ነይሩ። እዚ ነዚ ዝጎደለ ከዓ ውሕድ ይኸውን ማለት እዩ። ድሕሪኡ ከባቢ 17 15 17 ዓመት የለ ከባቢ 17 ዓመት ምስ ከድካ ወይ እውን 15 ዓመት ራእይዎ ኦልሞስት ማዕረ መፅዩ ክግልበጥ ጀሚሩ። ኢንተረስትና ውሕድ ክመፅእ ጀሚሩ። እንደገና ፕሪንሲፓልና ከዓ ሃይ ክመፅእ ጀሚሩ ማለት ተን እንዳተቀየረ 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 ይቀየር። ኣብ መወዳእታ ዘሎ ናይ 2 ዓመት ሞ ራእይዎ ኢንተረስት 820 ቅርሺ እነን ፕሪንሲፓል 12,000 ገለ መለ። So this is how ናይ ዓመት እየ ካልኩሌት ገይረ፣ ብናይ ዓመት እየ ካልኩሌት ገይርና ኣሕዋት። ብወርሒ እንድሕር ኮይኑ ብዙሕ ናምበር ስለ ዘምፀልና ነቲ ወርሒ ክንከዶ ንኽእልና። So እዚኣ ንስኻ ራእዮ ንስኻ ቶታል ኢንተረስት ካብዛ ገዛ እዚኣ 172,486 ከፊልካ ናይዘን 30 ዓመት ኢና ንዛረብ ዘለና። ስለዚ ጠቕላላ ሞርጌጅካ 240 እዩ፣ እንደን ኢንተረስትካ እዚ እዩ። ስለዚ ተደሚሩ እዚ 240 ተደምሮ 172 412 ማለት። So ወሳኒት ኢንተረስት እዩ። እንድሕር ኢንተረስት ዕድል ጌርካ ንስኻ ረኺብካ 3 ፐርሰንት እዚ ብጣዕሚ ይቕየር፣ ብጣዕሚ እዩ ዝቕየር። ኣይውሕዋት ክፍሊትካ ረኣያ መጀመርያ 1300 ገለ ልክዕ እቲ ናምበር ከዓ እንዳተቀየረ ኣብ ቀዳመይቲ ዓመት ጥራሕ ሲ ርኣዮ 9,000 ገለን ንብል ነርና። ሕጂ ግን ርኣዮ 7,000 ገለን። ኣብ ቀዳመይቲ ዓመት ጥራሕ ሲ almost 2000 ኾን ሴቭ ጌርካ። So እዚ interest is the most important፣ ወሳኒ። So እዚኦም ኣርባዕተ ነገር እዮም እቶም ቀንዲ ረቋሒታት ናይቲ ገዛ ማለት እዩ። So in detail, okay, HOA fee ኣሎ ክመፅእ ይኽእል እዩ፣ PMI ክመፅእ ይኽእል እዩ። PMI በይኑ ቪድዮ ሒዝናዮ ክንመፅእ ኢና፣ ስቲል እውን ነምፅኦ ኢና፣ እዚ ክመፅእ ይኽእል እዩ። So this is the most important። ኣብዚኣ ከለኹ እዚኣ ክጠቕሳ ኣሕዋት፣ SBA 7(a) loan ማለት ንቢዝነስ ሎን እዩ። እዚ ናይ ቢዝነስ ሎን፣ gas station, liquor store, convenience store ክትገዝእ እንድሕር ኣለካ፣ እቶም SBA, Small Business Administration loan፣ እዚኣ ናምበር እዚኣ እዮም ዝቡኻ። ኮመርሻል መፅያ ኣብቲ ኮምፒውተርስ ማለት እዩ። Alright, my friend, this is hope ነዚአን ፈሊጥኩሞን ክትኮኑ ተስፋ ገብር። ንህለኩም ብግራፍ ገይሩ ከምፅኦ ከሎ ራእይ ትሪኦ ኣለኹም። ብግራፍ ገይሩ ከምፅኦ ከሎ እዚኣ እቲ ባላንስ ዝነበረና እዩ። ዝነበረና ኣብዚ ምሽ ሃይ ነይሩ፣ እንዳወረደ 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 ይወርድ ኣሎ። እዚ ኻ ኢንተረስት እዩ፣ ራእይ ኢንተረስት ኻ ራእዮ። ያ እንዳኸደ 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 እንዳለዓለ ይልዕል ነይሩ፣ እንዳለዓለ ይልዕል ነይሩ። ኣብ መበል ኣብ ከባቢ 15 ዓመት ግን ከባቢ 20 ዓመት እንዳተለወጠ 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 ምልወጥ ማለት እዩ። It's gonna be zero and zero and zero. All right, this is how we have today. ክነዊሕ የብሉን እቲ ቪድዮ። Wow, almost ሓደ ሰዓት ጌና ኣዳሚት። Never expected to be a 1 hour, my friend. All right, so እሳ ሰላም ደሱ ከመይ ቀኒኻ? ኦኬ፣ ገለ ሕቶታት ክንምልስ ኢና። ሰላም ደሱ ከመይ ቀኒኻ? ዝሓተካ ሕቶ ብዛዕባ ዌልካም ኮርፕ እዩ። ሓንቲ ትሕቲ ዕድመ ቆልዓ ናይ ስደተኛ ወረቐት ዘይብላ ምስ ስደተኛ ወረቐት ዘለዎም ስድራ ቤት ትቕመጥ፣ ኣብ ትሕቲኦም ተመዝጊባ ፕሮሰስ ክትጅምር ትኽእል? Okay, this is two ways. Yes, no. መጀመርያ እንድሕር ቆልዓ እንታይ እዩ ዝብለካ ኣብቲ ናይ ዌልካም ኮርፕ፣ ካብ 22 ዓመት ዝዕድመኦም ደቅኻ ምሳኻ እንድሕር ኣልዮም ክምዝገቡ ይኽእሉ እዮም። እጂ ሜክ ሹር ግን ኣብቲ ዘለኻዮም ኣጀንሲ፣ ኣብቲ ዘለኻዮም እቶም ረፊጂ ካምፒ ኣድ ክገብሩልካ ክኽእሉ ኣለዎም ማለት እዩ። ኪኑ እንድሕር ንሳቶም ኣድ ኣብዮምኻ ግን እቲ ናይ ወለዶም ዶኩመንት ተጠቂምካ ኣፕላይ ክትገብረሎም ትኽእል ኢኻ እዩ ዝብል። ስለዚ እቲ ቅልል ዝበለ ግን እቶም ዘለኻዮም ዓዲ ክድምርዎ ይኽእሉ እዮም ነቲ ህፃን፣ ወይ ኣቦ ወይ ኣደ እንድሕር ኣልዋ ናይ NSR ምስኦም ራይት ኣወይ ክድምርዎ ይኽእሉ እዮም ማለት እዩ። So ብከምኣ እንተኸይድካ ተመራፂት እያ። እንድሕር ንሶም ከሊኦምኻ ግን ሜይቢ ኣፕላይ ክትገብር ትኽእል ኢኻ። ኣፕላይ ትገብሮ ናይ ወለዶም ግን ኣብቲ ኤክስፕሌን ግበሮ እያ ትብል ኣብቲ ናይ ኦፊሰርስ ማለት እዩ። ኣብቲ ናይ ዲስክሪፕሽን ኤክስፕሌን ግበሮ፣ ስለምንታይ ካርድ ዘይሓዘት ዘላ፣ ከምዚ ከምዚ ከልእዋ እንታይ ኮይኖም ከሊኦማ ኢልኩም ኤክስፕሌን ተገይርኩሞ ክትሓልፍ ትኽእል። ግን እዚኣ እንተተኻኢላ ግን ኣድ ግበራ፣ ክገብርዋ ክእሉ እዮም ንሳቶም። ሰበይቲ እንተኮይና ኣድ ኣይገብርዋን እዮም። ቆልዓ ትሕቲ 22 ዕድሞም ዘይተመርዓወ ግን እቶም ኤጀንሲ፣ እቶም ኣብኡ ዘለዉ ረፊጂ ኣድ ክገብሩልካ ስለ ዝኽእሉ የስ ክትገብራ ትኽእል ኢኻ በቲ ክልተ ወይስ ማለት እዩ። ኦራይት፣ ሰላም መምህር፣ ከመይ ትኸውን? ሓንቲ ሕቶ ኣላትኒ። ናይ ዌልካም ኮርፕ ቴሌፎን ናምበር ብጌጋ ፅሒፈዮ፣ ብኸመይ? ኦራይት፣ ብጌጋ ዝፀሓፍኩሞ ናይ ዌልካም ኮርፕ ቴሌፎን ናምበር ሰንበት ትረኸቡኒ። I will try to fix it። ሓንቲ ሰብ ኣላ ክትዕርያ ትፈትን እያ። እቶም ብጌጋ ዝፀሓፍኩሞ ማለት እዩ። Okay, good job. Appreciate it. Thank you, thank you, thank you. Okay, property insurance ድሕሪ ምግዛእ ኣብ ዘድልየካ። Okay, ማርታ። Alright, property insurance ድሕሪ ምግዛእ ኣብ ዘድልየካ ግዜ ክትኣቱ ትኽእል ዶ ዋላስ ካብ ኖ ማርታ፣ ኣብቲ ሪኳየርመንት ኣለካ። ፕሮፐርቲ ኢንሹራንስ መድሕን ናይቶም ዝህቡኻ ሎን ክሳብ ዝኾኑ ናይ ግድን ሓደ ኳሊፊኬሽን እዩ። ሶ ምስ ሞርጌጅካ ፕሮፐርቲ ኢንሹራንስ ኣቲኻ ስደደለይ፣ ናይቲ ኤጀንሲን እንታይ ኢልዎ ክንደይ ትኸፍልን ክትህቦም ኣለካ ነቶም ሌንደርስ ናትካ፣ ነቲ ሎን ዝበካ ሰብ ናይ ግድን ኢኻ ክትህቦ። ሽዑ ትህቦ ማለት ዋላ ገሊኦም ሕጂ ብዚ ግዜ እዚ ፕሮፐርቲ ታክስ መትሓዘና ስኢና ዘለና፣ ብጣዕሚ ሃይ እዩ ኮይኑ ዘሎ ማለት እዩ። ሽዑ ትህቦም ምሳ ኩሉ ሻዕ ትነብር ማለት ኣይኮነት። ሽዑ ሂብካዮ ነታ ሎንካ ምስ ወዳእካ ፅባሕ ንግሆ ከይድካ ክትቅይራ ትኽእላ። Within like ሎሚ ክሎዚንግ ዴት እንድሕር ጌርካ ፅባሕ ከይድካ እንተዘይፈቲኻዮም እቶም ኢንሹራንስ you can change it። እቲ ዝኸፈልካዮ ገንዘብ ሪፋንድ ይኾነካ ንዓኻ። ሶ ነቶም ባንኪ ንሳቶም ከዓ ካልእ ፔይመንት ይሰዱ ማለት ነው። The next day። ሕጂ እንታይ እዩ ዘለኹ፣ እቲ ራሽ እንድሕር ኮንካ ሽዑ ግዜ ተዘይረኺብካ ዕዳጋ ክትደሊ ማለት እዩ፣ ከተወራርድ ከተጓዳልል ናብቲ ናብቲ ክትከይድ እንድሕር ግዜ ተዘይረኺብካ ሽዑ ዝኾነ ሂብካ ሰዲድካዮም፣ then ድሕሪ ክሎዚንግ ዴት ምስ ገበርካ መፂኻ ንዖም እንተዘይፈቲኻዮም ንዖም ክትቅይሮም ትኽእል። ኪንኡ ግን ናይ ግድን ፕሮፐርቲ ታክሲ ኢንሹራንስ ከድልየካ፣ ሶሪ፣ ኢንሹራንስ ከድልየካ እዩ። ናይ ፕሮፐርቲ ኢንሹራንስ ናይ ግድን ከድልየካ እዩ ነቲ ሎን ፕሮሰስ ንምግባር ማለት እዩ። Good job ማርታ፣ thank you. Alright. Okay, I learned in civil engineering. Good, good. Depreciation, do you think that they are using in the house sales? Okay. ዛኪ፣ depreciation mostly ኣበይ ይጠቅም መሲልካ? Depreciation if እታ ፕሮፐርቲኻ እንድሕር rental ተኮይና ጥራሕ። So not a single family home. Single family home ኮይና ግን እንድሕር ናይ rental ምዝግብቲ ኮይና፣ yes, depreciate ክትገብራ ትኽእል ኢኻ። እንድሕር single family home ኮይና ን27 ዓመትን ፈረቓን depreciate ክትገብራ ትኽእል ኢኻ። እንድሕር commercial ኮይና ከዓ ን39 ዓመትን ፈረቓን ከዓ depreciate ክትገብራ ትኽእል ኢኻ። ግን እዚኣ ናይ rental እንተኮይና እየ ዝብል ዘለኹ። ንስኻ ብትነብረላ ገዛ ወይ ከዓ ናትካ ናይ personal ኣይኮነን። እታ ገዛ ናይ rental ምዃና ፈሊጥካ ብ rental ተገዚእካ ማለት እዩ። That's the depreciation work. ካልእ መኪና እንተገዚእካ ናይ ቢዝነስ፣ ኮታስ ናይ ቢዝነስ ነገር እዩ። Rental ስ ቢዝነስ እዩ። ናይ ቢዝነስ ተኮይኑ ሲ ዋላ መኪና ናይ 100,000 እንድሕር ገዚእካስ depreciate ክትገብራ ትኽእል። ኣብ ገለ ቪድዮ ጠቒሰያ ኣለኹ መስለኒ እንተዘይተጋግየ። I don't know፣ እንተዘይጠቒሰያ ከዓ ሓሲበያ ኣለኹ ማለት። PowerPoint ግን ኣለኒ ተዳልያ ኣላ። እንተዘይጠቒሰያ ድሓን check ክገብራ እየ። So very important depreciation። ኣብቲ ታክሲ ብጣዕሚ፣ ኣብቲ ታክሲ ኣዝና ኢና ንጥቀመሉ ማለት እዩ። ብጣዕሚ ነቲ ናትካ value ናይ ታክሲ ኣዝዩ እዩ ዘጉድለልካ። Good. All right, thanks guys. As usual, love you all. We'll see you tomorrow with ካልእ ኣርእስቲ ማለት እዩ። Thank you.